بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ምስ ክብርቲ ጋሻይ ራብዓ ኣደም መፅየ ኣለኹ። እንድዒ ብዚ ንቐደም ግን ምሳይ ኣብዚ ኣላ ድያ ወላ የላን ጋና ክንሪኦ ኢና። ኣለኺ ዶ ራብዓ? ኣለኹ። ኣለኺ፣ ግን ኣብዚ ቪድዮ ትረኣይን ዘለኺ። ኣለኹ። ኣለኺ ምሽ? ኦኬ። ይረኣየኪ ዶ ኣሎ? ኣይትረኣይንን ዘለኺ። ስለዚ ብዘይ ጋሻ፣ ኣዋ፣ ሕጂ መፂኺ ኣለኺ። ሕጂ መፂኺ ነርኪ። ኦኬ። ኣለኹ። ክትዛረቢ ከለኺ ምናልባት ትመፂ ኾንኪ፣ በቃ መፈተኒት እያ ክገብረኪ ሎማዓንቲ፣ ማዕለሽ። ሕራይ። መፈተኒት እያ ክትገብር። ኦኬ። ደሓን ሎማዓንቲ መለማመዲት ስለ ዝኾን ክፅመሙና ተስፋ ንገብር። ኦኬ። ጠብዓን ዕድመ ኣኽቢርኪ ስለ ዝመፀኺ ብጣዕሚ እየ ዘመስግነኪ። ቀፂለ መጀመርታ ቅድሚ ብዛዕባ እቲ ክዛረበኪ ወይ ድማ ክሓተኪ ዘተ ክንገብሮ ሓሲበ ዘለኹ፣ ባዕልኺ መን ምዃንኪ ኣፋልጢ። ከም ንዓኺ ከም ደስ ዝብለኪ ጌርኪ ማለት እዩ ዝበለፀ ክኸውን። تفضلي. السلام عليكم ورحمة الله وبركاته. ረቢዓ ኣደም ይበሃል። ኣብ ከተማ ለንደን ነዋሪት እየ። I am graduated biomedical science and retail management እየ ዝሰርሕ። ኦኬ። ብዙሕ ጌርኪ ኣብ ኤሮጳ ካብ ተቐመጢ? ያ፣ ኦኬ። ኣነ እንታይ ክሓተኪ ደልየ፣ ምክንያቱ እዚ ኣጋጢሙና ዘሎ ኣብ ህዝቢ ትግራይን ኣብ ትግራይ ኩነታት ዳርጋ ሕጂ 3 ወርሒ ገይሩ ኣሎ እሞ፣ ከምቲ ኩላህና ዝተኸታተልናዮ ከም ትግራወይቲ መጠን ተኸታቲልክዮ ኢኺ እሞ፣ ብዛዕባኡ ኣስፍሕ ኣቢልኪ ከመይ ትርእዮ ምስዚ ኣጋጢሙና ዘሎ ሽግራት ኣብ ዓድና ትግራይ ማለት እዩ። ብጣዕሚ ኣብ መላእ ዓለም ከምዚ ትከታተልዮ ዘለኺ እዩ። ከመይ ይስምዓኪ? ከመይ ትርእዮ? ከመይ ትገልፅዮ? ምክንያቱ ኩሉ ሰብ ብተፈላለየ መልክዕ ገይሩ እዩ ዝስምዖን ዘገልፆን ዝረኣዮን። ስለዚ ከመይ ትርእዮ እዚ ኩነታት? ናይ ብሓቂ ብምግላፅ ዝኸብድ እዩ። ምክንያቱም ስም ለለዎ ለመሲሎ ኣይስምዐኒ ብሃመይ ክትገልፆ እዚ ጉዳይ። ብጣዕሚ ብጣዕሚ ልኸብድ፣ ንምግላፁ ልኸብድ፣ ልክትሰምዖ ልኸብድ፣ ልክትዛረቦ ልኸብድ፣ ብጣዕሚ ጀኖሳይድ ኢልካ፣ ግን ኣብ ውሽጡ ልባዕልቱ ጀኖሳይድነቱ ስለ ፍልይ ብልበለ መልክዑ፣ መሰለን ጓል ኣንስተይቲ ኮይንክሲ ሓንቲ ሬፕ ክትግበር ተላስ ከመይ ትገልፅዮ ልብል ባዕሉ ዝስምዕ ስምዒ፣ ብጣዕሚ ልኸብድ። ኣብ ህዝቢ ትግራይ፣ ኣብ ልዕሊ ህዝቢ ትግራይ ልካየድ ለሎ ጀኖሳይድ ኢለ እየ ልገልፆ ኣነ። እና ብጣዕሚ ኣነ ብቱ ዕድመይ ልክዕ ርእየዮ ሰሚዐዮ ዘይፈልጥ ዓይነት ማለት እዩ። ብጣዕሚ መሳቀቂ፣ ክትናገሮ ልኸብድ፣ ክትዛረቦ ልኸብድ፣ ብታሪክ ተፃሒፉ ትፀንሕ ልውዕሉ ሲ ወላ ልድሕሪት ለስ ልቐፃሊ ለስ ለይሓድግ ጠበሳ ዝሓድግ ብቱ ልስራሕ ለሎ፣ ብቱ ልግበር ለሎ ማለት እዩ። ብጣዕሚ ሰቆቃ ዝኾነ ዓይነት ድርጊት ኢለ እየ ልገልፆ። ምንም ክንገብር ኣይንኽእል እዩ መቸም። ያ፣ ቅድሚኡ ክሓተኪ ዝደሊ፣ ጠብዓን ብጣዕሚ ከም ዝበልክዮ እዩ። ንስኺ ከም ራቢዓስ ኣብቲ ኣብ ሃገርና ካብ ምንታይ ቤተሰብ ኢኺ መፂኺ? ማለት ዳርጋ ኩሉ ሙሉእ ህዝቢ ትግራይ ሲ ኣብ ዝሓለፈ ቃልስታት ዘይተሳተፈ የለን ብተፈላለየ መንገዲ። እሞ ንስኸስ ከመይ እዩ ንዓኺ? ንኣብነት ኣነ ኩሉ ግዜ ብዛዕባ ናተይ ዘልዕሎ ቤተሰበይ ዳርጋ ፍርቆም ኩሎም ተቓለስቲ ነይሮም እዮም፣ ኣሕዋተይ ተቓለስቲ ነይሮም እዮም። ነቲ ዝነበረ ቃልሲ 17 ዓመት ዝሓለፈ ማለት እዩ፣ ብዛዕባ ንነፃነቱን ኣይንብርከኽን ኢሉ ህዝቢ ትግራይ ካብ ቀደም ከም ዝትፈልጥዮ ካብ ዘመን ሃይለ ስላሴ ጀሚሩ ኖ በሃሊ እዩ፣ እምቢ በሃሊ እዩ፣ ኣይንብርከኽን በሃሊ እዩ። እና ንስኽስ ምናልባት ብዕድመ እውን ኣፀቢቕኪ ካባይ ትንእሲ ትኾኒ ኢኺ፣ ብዘመን ኢህኣዲግ ዲኺ ዓቢኺ፣ ወላስ ኣብቲ ናይ ቅድሚ ሕጂ ኣብ ናይ ደርጊ ግዜ ነርኪ ዲኺ? እስታት ከመይ ትሪኦ ወይ ድማ ብታሪክ ትሰምዒ ከለኽሲ ካብ ተቓላሳይ ፋሚሊ ዲኺ መፂኺ ወይ ድማ ኣብ ቀረባ ናትኪ ዝቃለሱ ሰባት ዶ ነይሮም? ብዛዕባ እዚ ተትነግርኒ ከመይ ይመስለኪ? እዩ ኡስታዛ፣ ያው ከምቲ ትፈልጥዮ ህዝቢ ትግራይ ኣስላማይ ኮነ ክርስታናይ ኮነ እንዳተቃለሰ ዝመፀ ብሓደ ሓድነት ዝመከተ እዩ። እዚ ካብ ቀደም ጀሚሩ ማለት እዩ። ኣነ ድማ ከምዚ ኣጋጣሚ ኮይኑ ዓብይ ሓወይ ኣጋጣሚ ኮይኑ ኣብቲ ቃልሲ ተሰውአ ሓወይ እዩ። ተሰውአ እዩ። እዋ፣ ተሰውአ እዩ። ኣኮይ ድማ ያው ተቃላሳይ እዩ ነይሩ ማለት እዩ። ያው ሓወይ ተቃሊሱ ተሰዊኡ እዩ። ኣኮይ ድማ ያው ተሰውአ ማለት እዩ። እና ካብቶም ተቃለስቲ ዘለዉ ሚክሮፎን እስኪ ቁርብ ኣቕርብ ኣቢልያ። እወ። እወ፣ ቁርብ እቲ ድምፂ ይቆራረፅ ኣሎ። ያው ኣብ መንጎ ቁርፅ ቁርፅ ይብል ኣሎ። እወ። ኣሎ ሕዚ? ስማዕኪ? እወ። ቁርብ ዓው በሊ፣ እንድሕር ድምፂ ኣለኡ ኮይኑ ከዓ ቀስ ኣቢሊ ኢኺ። እወ። ያ። እና ካብ ተቃለስቲ ሓወይ ማለት እዩ። ሓወይ ተቃሊሱ ኣይተመለሰን፣ ሰዊኡ እዩ ማለት እዩ። ኣኮይ ድማ ከምኡ ተቃሊሱ ያው ብሰላም ካብ ዓዲ እዩ። ካብ ከምዚ ዓይነት ፋሚሊ ዝመፀ እየ ማለት እዩ። እና ኣስላማይ ኮነ ክርስታናይ ኮነ እንዳተቃለሰ ን17 ዓመት ቃልሲ ተቃሊሶም ንዓዶም ሰላም ከግንዩ ካብ ዝገበሩ፣ ያው ሕና ኣብቲ ወቅቲ ንኣሽቱ ኢና ነርና። ኮይኑ ግና ያው ተቃሊሶም ክመፁ ከለዉ፣ ሓው ሰለሞን ክበሃል ከሎ ፈለጥና። ያ። ድምፅኺ ግን ይኸይድ ኣሎ፣ ይርሕቕ ኣሎ። ያ፣ ስለዚ ማለት ኣብቲ ቃልሲ ናይ 17 ዓመት ዝነበረ፣ ከምኡ ድማ ሕጂ እዚ ናይ መበል 46 ዓመት ዝኽበር ዘሎ ናይ ለካቲት፣ እዚ ኸ ከመይ ትርእዮ? ብሕልፊ ኣብ ሰዓት እዚ ምዃኑ ኸ ኣብዚ ሽግር ግዜ ምዃኑ ከመይ ትርእዮ? ከመይ ንስኻትኩም ኣብ ዓዲ እንግሊዝ ከ ከመይ ኣኽቢርኩሞ ወይ ድማ ከመይ ተኽብርዎ ኣለኹም? ብዛዕባኡ ኸኒ እንታይ እዩ ንዓኺ ኸ እንታይ ማለት እዩ ንዓኺ ለካቲት 11 ሲ መበል 46 ዓመት ከመይ ትርእዮ? ከመይ ትትርጉምዮ? ወይ ድማ እንታይ እዩ ኣብ ህይወትክስ እንታይ ብኸመይ መልክዕ እዩ ዘንፀባርቕ? ኣብ ህይወተይ ለካቲት 11 ናይ ነፃነት መጀመርታ ማለት እዩ ተቃለስሉ። ኩሉ ዓመት ዓመት ክኽበር ዝፀንሐ ኣብ ዓዲ ኮይንና ከምኡ ዓመት ዓመት ነኽብሮ ነበርና። ያው ኣስላም ብመስጊድ ተኣትዎም ከይዶም ላጓሌኒ ነሽዳ ላበሉ ላቐርኡ ለኽብርዎ ነበሩ። ክርስትያን ከምኡ ብቤተክርስትያን ኩሎም ተኣኪቦም ኩለና ተኣኪብና ኣብ ጓሌኒ ኣብ ከምዚ ዓይነታት ንጋነየሉ ነበርና። ኩሉ ያኒ ዓብዪ ዒድ እዩ ነይሩ ንዓና ማለት እዩ። ብጣዕሚ ዓብዪ ዓብዪ ዝዓበየ ነኽብረሉ ነበርና። ኣነ ካብቶም ሓደ ነሽዳ በሃሊት እየ ነይረ። መንዙማ ንዶ ገለ ላቐራእና ሓጎስና ንገልፀሉ እዩ ነይሩ። ኣንፎርቹኔትሊ ያው ከዚ ናብዚ ዓመት እዚ እኳ ኣብ ዩኬ ክነኽብር ኣይከኣልናን። ኮይኑ ግና ብዙም ኣኽቢርናዮ ኢና ክንብል ንኽእል ኢና። ያው ዝተፈላለየ ዓድታት ዝተገበሩ ሱዳን ኮነ ወላ በዓል ስኻትኩም ድማ ዝገበርኩምዎ ብፅባሕቱ ወይ ኢንጆይ ዴይ፣ ዝተፈላለየ ዓድታት ብናይ ዙም ዝተገበሩ ኣከባብራ ጌርናዮ ኢና። ፍልይ ዝበለ እዩ ድማ ነይሩ ናብዚ ወቅት እዚ ማለት እዩ። እና ከምዚ እየ ዝገልፆ። ንዓኺ እንታይ ትርጉም ይህበኪ የካቲት ሲ? እንታይ እዩ ትርጉሙ ንዓኺ? ንዓይ ናይ ነፃነት መጀመርታ ህዝቢ ትግራይ ንነፃነቱ ሃ ኢሉ ዝተቃለሰሉ መዓልቲ እዩ። ንዓይ መጀመርታ ናይ ህይወት ክትብልዮ ትኽእሊ፣ ናይ ህይወት መፈለምታ ናይ ህዝቢ ትግራይ። ኢንሻላህ ከዚ ድማ ከምኡ ክቕፅል፣ የካቲት 11 ታሪክ ክትሰርሕ፣ የካቲት ባዕላ ወርሒ ለካቲት እዚ ዝስራሕ ኣሎ ነገር ድማ ክሻብ 50 ተለይከድና ክሻብ 60 ተለይከድና ኣብ ቀረባ መዓልቲ ዓወት እንሓፍሰሉ ክኾነልና ንምነይ። ምክንያቱም ድሕሪ 11 ለዓና ዓባይ ታሪክ እያ፣ ናይ ህይወትና ማለት እያ፣ ንህዝቢ ትግራይ ኩሉ። ያ፣ ፍልይ ዘብላ ካብቲ ናይ ዝሓለፈ ዓመታት ኣብዚ ሰዓት እዚ ከ እንታይ እዩ ፍልይ ዘብሎ? ዝግበር ዘሎ ቃልሲ ኣብ ልዕሊ ህዝቢ ትግራይ ተኣዊጁ ዘሎ ጀኖሳይድ፣ እዚ ንTPLF ምጥፋእ ተለይኮነ ተገይሩ ተባሃሎ ማለት እዩ። ህዝቢ ትግራይ ኢሉ ውዳእ ዘሎ፣ ህዝቢ ትግራይ ኢሉ ረግፍ ዘሎ ኮይኑ ድማ ግን ኩሉ ህዝቢ ትግራይ ብሓደ ኣብ ልለዎ ዓዲ ኮይኑ ከኽብሮ፣ ኣብ ልለዎ ሓታ ተዓፅዩ መላ ተፈጢሩ፣ ሓል ተፈጢሩ፣ ብዙም ኮነ ገለ ኮነ ብሓደ ሃምለለኻ ክስምዐካ ትኽእል። ብልኽኣልካዮ እጃምካ ኣዋፂኻ ብምውፋይ ይኹን ገለ ይኹን ብሓደ ተሰባሲብካ ኩሉ ሞር ዝደማመፀሉ ዓመት እያ ኢለ ክድምድማ ይኽእል። ያ፣ የቐንየለይ፣ ብጣዕሚ ፅቡቕ። እንደገና ከዓ ማለት ንስኺ ኣብዚ ናይ ዘመን ኢህኣደግ ወይ ድማ ዝዓበኽሉ ኣብ ዘበን ወያነ ዝዓበኽሉ ወይ ዝተቐመጥክሉ ግዜ እንድሕር ኮይኑ፣ ብዙሕ ነገር ኢኻ ትሰምዕ ብዛዕባ ወያነ ክዛረብ ከሎ ሰብ ማለት እዩ፣ ዝተፈላለየ ነገር ኢኻ ትሰምዕ። እስኺ ከም ጓል ኣንስተይቲ መጠን፣ ከም ኣስላመይቲ መጠን፣ ከም ትግራወይቲ መጠን ንዓኺ ብኸመይ መልክዕ ኢኺ ትገልፅዮ እዚ ውድብ እዚ? ማለት ግዴታ ውድብ ክበሃል ከሎ ናይ ግድን ጠንካራ ጎኒ ኣለዎ፣ ሰነፍ ጎኒ ኣለዎ፣ ብዙሕ ነገራት ኣለዎ። ከምዚ ቅድሚ ሕጂ ዝበልናዮ ኣብዚ ሰዓት እዚ ንምንቕቓፍ ኣድላዪ ኣይኮነን፣ ግዜኡ ኣለዎ እዩ። ግን ብመጠኑ ሲ እስኺ ብዙሕ ሕጂ ነቲ ሓድነት ዘሎ ኣብቲ ኣብ መንጎ ትግራዋይ ንኸፍርስ ብዙሕ ሰብ ብዙሕ ነገር ይዛረብ ማለት እዩ። ከም ዝበልክዮ ድማ መጀመርታ ጋና ክጅመር እንከሎ ንህዝቢ ትግራይ ምጥፋእ ዘይኮነ ነቶም ኣባላት ህወሓት ንዕኦም ኢና ደሊና ነዞም ጅንታ እዚኦም ተባሂሉ ክለዓል እንከሎ ብዙሕ ሰብ በቃ ናይ ብሓቂ ገይሩ ወሲድዎ ማለት እዩ። ፅቡቕ በቃ ንሕጊ ምኽባር እዩ ተባሂሉ እዩ ተቐቢልዎ እቲ ሰብ ማለት እዩ። ብምሉኡ ተቐቢልዎ፣ ብምሉኡ ህዝቢ ኢትዮጵያ ወላ እቲ ከባቢ ጎረባብትና ንብሎም ህዝቢ ማለት እዮም። ብከምኡ ነገር ብከምኡ ገይሮም ኣቐሚጦሞ፣ ግን ኣብዚ ውሽጢ 3 ወርሒ ግን ኣይፀንሑን። እቲ ሓቅነት ከም ዘይብሉ እቲ ኣባጋግስኦምን ኣተሳስኦምን ኮነ ኢልካ ናይ ህዝቢ ትግራይ ንምጥፋእ፣ ኮነ ኢልካ ንህዝቢ ትግራይ ንምፅናት ጀኖሳይድ ተኣዊጅሎም። ኣዴታት ትግራይ ክትበኽያ ኢኽን፣ ክትነብዓ ኢኽን። ኣብ ኩሉ ሽግር ኣሎ ኣብ ኢትዮጵያ፣ ብጀካ ኣብ ትግራይ የለን። ትግራይ ምስ ኩሉ ሰብ ተጉርብትና ገይሮም ሰላም ገይሮም ኣሕሊፎም፣ ኣብኦም ሽግር የለን ኢልካ ኮነ ኢልካ ዓይኒ ብዓይኒ ሓሳዳ ዲና ክንብሎ ወላ እንታይ ኢና ክንብሎ ኣፍ ኣውፂኡ ዝዛረብ መንግስቲ፣ እንደገና ከዓ ናይ ባዕልኻ መንግስቲ ብከምኡ ገይሩ ክሃርመካ ብካልኦት ባዕዳውያን ዝኾኑ ፀላእትና ዝኾኑ ከም ናይ ኤርትራ ወታደራት ሒዙ ምፅኡ ከውቅዓና እንከሎ ንሱ ጥራይ ዘይኮነ ብሓሙሽተ ሽዱሽተ ሓይሊ ማለት እዩ። ርኢኽዮ ብናይ ድሮን እዚ ኩሉ ኬሚካል ዝሓዘ ከምዚ ደብደብዎ ከማን ሕጂ ተፈሊጡ ማለት እዩ። እዚ ሲ እዚ ኩሉ እንዳተገለፀስ ብኸመይ ትርእዮ እስኺ? እንታይ እዩ እቲ ሽግር? ንምንታይ እዩ ኸኒ ብሽም ወያነ ጌርካ እዚ ተበጋስነት ተገይሩሉ? እዚ ብመጀመርያ ካብታ ብናይ ፋሚሊ መጣናያ ክትምረጥ እሞ፣ ለምሳሌ ያው ከም ትፈልጥዮ ሕና ኣብ ግዜ ወያነ ዝዓበና ኢና፣ ኣብ ግዜ ወያነ ዝተምሃርና ኢና፣ ኣብ ግዜ ዓው በለ ቁሩብ። ኣሕና ኣብ ግዜ ወያነ ዝዓበና፣ ኣብ ግዜ ወያነ ዝተምሃርና ኢና፣ ሎሚ ጀነሬሽን ማለት እየ። እና ኣሕና ንፈልጦ ኣብ ህዝቢ ትግራይ ሓድነት፣ ምክብባር፣ ኣስላማይ ክርስታናይ ዘይበሃለሉ ካብቲ ኣነ ዝመፃኽዎ ዓዲ ትግራይ ማለት እዩ። ብከምዚ ኢና ዓቢና፣ ብሓድነት፣ ብምስምማዕ፣ ክህሉ ይኽእል ዝኾነ ግን ኣሕና ኣብቲ ናትና ዕድመ የረኣናዮ ዓብዩ። እኳ ደኣስ ብቱ ንበሃሎ ካብ ግዜ ናብ ግዜ ላበለፀ ከም ዝኸደ እዩ። ተረዲእኪ? እቲ ዝበሃል ነበረ ከመይ ነይሩ ደርጊ ብርሸና ብቐሸብር ብገለ ክበሃል ከሎ ማለት እዩ። ኣሕና ግን ኣብቲ ናትና ወቕቲ ኣስላማይ ክስታናይ ተኸባቢሩ፣ ተሰማሚዑ፣ ተፋቲሩ፣ ኣብ ዒድ ምሳኺ ኣኽቢሩ፣ ኣብ ናያቶም ከምኡ ምሳኺ ኣኽቢሮም ዝኸድናሉ ወቕቲ እዩ ነይሩ ማለት እዩ። እቱ ኸዚ ዝበሃል ዘሎ መንግስቲ ኢልካ ምጥፋእ ተባሂሉ ዝተለዓለ፣ ያዕኒ እዚ ብግልፂ ክትብልዮ ትኽእል ኢኺ፣ ብለይ ምንም ምስታፍ ሕስዲ ቅንኢ እዩ። ብለይ ምንም ምስታፍ ማለት ቅንኢ እዩ፣ ሕስዲ እዩ። ግልፂ ተናጊርዎ እዩ። ኣብ ትግራይ ዓዲ ምስ ማንም ለይትበኣስ ምዃና እና ድማ ካብ ሕስቢ ንሕስብነቱ ድማ ስኸም ዝበልኩዮ ብና ካሊእ መንግስቲ እሞ ባዕሉ ኣምፂኡ ከጨፍጭፍ ከሎ ኣምፂኡ ለኮነ ለይኮነ ዓይነት ኣብ ልዕሊ ከውርድ ከሎ ናብ ባዕልካ መንግስቲ፣ መንግስቲ ተባሂሉ ዝፅዋዕ ተኮይኑ ማለት እየ። ዳእየካ መንግስቲ ኢለ ይፅዋዕ እዩ። መቸም እቲ ስሙ እቲ ስልው ለሎ እንድሕር መንግስቲ ኮይኑ መንግስቲ ክገብሮ ዝግባእ ስራሕ መንግስቲ is supposed to be protecting people ሙሽ ናባዕሉ ህዝቢ ከጥፍእ ያኒ እና ብጣዕሚ ዝግበር ዘሎ ሕስዲ ሕቕዲ እና ጀኖሳይድ እቲ ህዝቢ ምጥፋእ እቲ 27 ዓመት ሒዝዎ ዝነበረ ፀልማት ዝበሎ ብልዓክስ ከዘሪህዎ ኮይኑ ሃምስቲ ኮይኑ ናይ ኣበራርሃ እንግዲህ ርእዮ ኣለኸ ማለት እዩ። ካሊእ ቅሬ ካሊእ ቅሬ መብራህቲ መብራህቲ ኖርማል መብራህቲ እኳ ብስነ ስርዓት ከብርሁ ይከኣል እዩ ዘለዉ ወቅቲ እዚ ማለት እዩ። ጅንታ ኣጥፊኦ እየ ይብሎ። ጅንታ እንድሕር ጠፊኡ ኮይኑ ግን ልመን እዩ እቲ መብራህቲ ለጥፍኦ ኣሎ? ጅንታ ስትል እኒኦ ማለት እዩ። ናብ ነጋገር ኣሎ ማለት እዩ። ህዝቢ ትግራይ እዩ ልብድል ዘሎ፣ ንህዝቢ ትግራይ እዩ ዝጠፍእ ዘሎ፣ ህዝቢ ትግራይ እዩ እያ ሰበይቲ ኣዶ እያ ሬፕ ትግበር ለላ፣ ቆልዓ ንእሽተን ቆልዓ እዩ ዝሕረዱ ዘሎ። ልመን ብና ካሊእ መንግስቲ ተምፂኡ ማለት እዩ፣ ብና ጎረወት እና ብጣዕሚ መሰቀቂ ግዜ ዝኾነ ግን ብጠቕላልኡ ግን ያው ትግራይ ኣብ ምዕባይ ስለ ዝነበረት ከዚ ልትዓቢ እያ ትህነፅ እያ ህዝቢ ኣለዋ። ኮይኑ ግና ዝግበር ዘሎ ግን ህዝቢ ትግራይ ንምጥፋእ መንግስቲ ትግራይ ተለይኮነ ስለ ህዝቢ ትግራይ ንምጥፋእ ማለት እዩ ዘሎ። ያ ካብ ቤተሰብኪ ንዓኺ ዝተሰውአ ወይ ዝሞተ ዝተቐተለ ኣለኪ ዘጋጢምኪ ዶ? ምክንያቱ ብዙሕ ሰብ ሓደ ሓደ ግዜ ስወረገይ ወላ ሓንቲ ከም ዘየጋጠመ ሓሶት ከም ምዃኑ እስኻትኩም ተባዝሑ ኢኹም ዘለኹም ብዙሓት ብብዙሕ ነገር ኢኻ ትሰምዕ ኣብ ሰዓት እዚ ብፀላእትና ይኹን ወላ በቶም ባንዳታት ናህና ተጋፍሕዎ ኢኹም ዘለኹም ዝበሃል ወረታት ኣሎ። ካልእ ትረፍሲ ገሊኦም ክርስትያን ጥራይ ዳ እዩ ዝቕተል ዘሎ እምበር ኣስላማይ ይቕተሉን ዘለዉ ዝብሉ ኣለዉ። ብጣዕሚ እዩ ዝገርመኪ። ንሕና እቲ መበገሲኡ እዚ ጦርነት እዚ ሲ ካብ መጀመርትኡ ትግራዋይ ብምዃንና እዩ እምበረይ ኣስላማይ ምዃኑ ክርስትያን ምዃኑ ኣይኮነን። ምክንያቱ ዋላ ብኢትዮጵያ ደረጃ ሲ ኣስላሞም ክርስትያኖም መሪቖም እዮም ንጦርነት ንክኸዱ ፈቒዶምሎም። ወላ ብቤተ ክርስትያን ወላ ብሙፍቲ ወላ በቶም ኩሉ ሰብ ዝሓመሎም ዝነበረ ድምፃችን ይሰማ ኩሉ ግዜ ክነልዕሎም ኢና። ምክንያቱ እሳቶም ሓደ ካብቲ ናይ ተፈላለየ ናይ ትግራይ ኬዛት ኣልዒሎም ኣጀንዳ ዝጥቀምሉ ዝነበሩ ማለት እዮም። ከምኡ ድማ ናይ ህዝቢ ኤርትራ ድማ ብናይ ተፈላለየ ነጥቢ እንዳልዐለ ከም ኣስላማይ መጠን ንባዕሉ ዝገብሮ ዘሎ ኣክት ከም ዝትከታተልዮ ዘለኸ ማለት እዩ። ስለዚ እዚ ንባዕሉ ሲ ብኸመይ ትርእዮ? ምክንያቱ ንሕና ተጋሩ ምዃንና ኢና ንቕተል ዘለና እምበር ብሃይማኖት ኣይኮነን። ግን እዚ ኩሉ ዘምፅዎ ዘለዉ ብተፈላለየ መንገዲ ሲ እንታይ ንኽበፅሑ ደልዮም እዮም? ሓደ ካልኣይ ድማ ንስኻ ከመይ ትርእዮ? ምክንያቱ ቀረባ ናሃትኪ ዝሞተኪ እንድሕር ኣልዩ ከዓ ኣብዚ ከመይ ትብልና ክብርቲ ሓፍተይ? በዝሒ ህዝቢ ትግራይ ሓደ ቀረባ ዘመድ ወይ ገረወት ወይ ሓው ወይ ኣቦ ወይ ኣዶ ዘይሞተ የለን ኣብዚ ወቅቲ እዚ። ህዝቢ ትግራይ ኩሉ ኣስላማይ ኮነ ክርስትያን ኮነ ማለት እዩ። ኣነ ከም ኣብነት ማለት እዩ ባዕለይ ና ፋዘር ወደቁ ደቁ ክልተ ደቁ ያው ብፌስቡክ እኳ ተራእዮም እዮም፣ ብዙሕ ሰብ ሼር ገይርዎ እዩ። በድር ከድርን ማሕፉዝ ከድርን ዝበሃሉ ማለት እዩ። ረሺኖሞም ናይ ኤርትራ ወታደር። ረሺኖሞም ምርሻን ጥራሕ ግን ኣይኮነ፣ ክልተ ሞት እዮም። ኣብ ጅምዓት ረሺኖምዎም ማለት እዩ። ጅምዓት ረሺኖምዎም ምስ ሰብኣይ ሓትናኦም ሓንሳብ እዮም ነይሮም። እሱ ፈሪሑ ባዕሉ ከብፅሖም ደልዩ ንገዛ እንዳኸዱ ማለት እዩ። ኣብ ጥቓ ገዝኦም ክበፅሑ እንከለዉ ረሺኖምዎም። ጅምዓት ረሺኖምዎም ክሳብ ሰንበት ከልዕልዎም ኣይፈቐድሎም። ተኸልኪሎም። ተኸልኪሎም ከልዕሉ። ኣብታ መዓልቲ እሳ ልዕሊ 30 ሰብ እዮም ቀቲሎም። ኣብ ዝኾነት ሓንቲ ዓዲ ማለት እያ። እና ቀቲሎም ክሳብ ሰንበት ከየልዕልዎም ተኸልኪሎም። ብዙሓት ሰባት ኣልሓምዱሊላህ ንሳቶም እኳ ያው ተገኒዮም እዮም፣ ኣብቲ ከተማ ኣብቲ ጥቓ ገዝኦም ስለ ዝነበረ ተገኒዮም። ደገን እዮም ተቐቢሮም እዮም። ግን ብዙሕ ሰብ ኣብቲ ወቕቲ እሱ ሙሉእ ሰውነቱ ለይተረኸበ ለይተቐበረ ብስነ ስርዓት ተኣሊሹ ዝተሰኣነ ብዙሕ ሰብ ነይሩ እዩ ማለት እዩ። ኣብ 3 ወርሒ ውሽጢ ማለት እዩ። ካልእ ለለ ኣብ ርሕቕ ዝበለ ዓዲ ድማ ትግራይ ማለት እዩ። ናይ ፋዘር ወዲ ሓትንኡ ማለት እዩ ፈርዲ ድማ ዓብዪ እዮም። ናይ ብሓቂ ብዕድመ ዓብዪ፣ ሕና ብቆልዑትና ኢና ንፈልጦም ዓብዪ እንከለዉ ማለት እዩ። ዓብዪ ኣብ ምድቃሶም ሓሚሞም እንከለዉ ሓሚሞም ደቂሶም ኣብ ምድቃሶም ቀቲሎም እቲ ዝተኸደንዎ ኮቦርታ እሱ ኳስ ሸፊኖም ክገድፍዎም ኣይከኣሉ። ኮቦርታ ኳስ ወሲዶምዎ። ነቲ ኮቦርታ ወሲዶሞ። ኮቦርታ ተሸፊኖም ዝነበሩ ሓሚሞም ደቂሶም ቀቲሎም እቲ ኮቦርታ እዮም ወሲዶሞ። ያዕኒ ምን ያህል እንታይ ዓይነት ግፍዒ ከም ዝወርድ ዘሎ፣ እዚ መን እዩ ከውርድ ዝኽእል ዘሎ? እቱ ናይ ኢትዮጵያ መንግስቲ እየ ባህላይ ባዕሉ ማለት እዩ። ናይ ካሊእ መንግስቲ ኣምፂኡ ብምውራር ዝገብሮ ኣሎ ማለት እዩ። ወእቱ ኣብ ኣስላማይ ክስታናይ እዩ፣ ክስታን ጥራሕ እዮም ዝሞቱ ኣለዉ ገለ ዝበሃል እዚ ወላ ንኣብይ ወረርቲ ሓይሊ ኮኑ ወላ ንኤርትራ ወረርቲ ሓይሊ ኮኑ ስራሕ ኢሎም ዝሰርሕዎ ኣጀንዳ እዩ። ትርዲእኪ? እምበር ግልፂ ብግልፂ ያው ነጋሽ ተወቂዑ እዩ፣ ማርያም ፅዮን ተወቂዑ እዩ። ዘይተወቅዐ ቤተክርስትያን ዘይተወቅዐ መስጊድ የለ። ያ ግን ፈሊጦም ኣብቲ ከባቢ ብልገብርዎ እቲ ዝገበርዎ ኣጀንዳ ኣብቲ ከባቢ እሱ ፈሊጦም ለምሳሌ መሰለን ኣብቲ ጥቓ ፎር ኤግዛምፕል ማለት እየ ኣብቲ ጥቓ ኣክሱም ፅዮን ከምቲ ዝበልዎ ብጣሓት ዶ ገለ ዶ ኢሎም ኣቕሚጦም ማለት እዩ። እዚ ናይ ህዝቢ ትግራይ ሓድነት ለሕመሞ ናይ ህዝቢ ትግራይ ሓድነት ንምፍልላይ ዝገብርዎ ፃዕሪ እዩ። ግን ህዝቢ ትግራይ ከዚ ይኮነ እዚ ሓድነት ኣምፅእዎ። ናይ ህዝቢ ትግራይ ሓድነት ኣስላማይን ክስታናይን ተኸባቢሩ ዝነበረሉ ህዝቢ ትግራይ ሰብ መኽበራይ ካብ ረሱል ሰለላሁ ዐለይሂ ወሰለም ዝለኣኹሉ እኳስ ዓድል ዝኾነ ንጉስ ኣሎ ላብኡ ኢሎም ካብ ዝሰደድዎ ረሱል ሰለላሁ ዐለይሂ ወሰለም እኳስ ብርሑቕ መስኪሮም ዝሰደድዎ ህዝቢ እዩ ህዝቢ ትግራይ ማለት እዩ። ስለዚ ንክልቴና ሃይማኖት ዓበይቲ ሃይማኖታት ክፈላልዩ ዝሰርሕዎ ዘለዉ ኣጀንዳ ናይ ኣብይ ኮነ ናይ ኢሳያስ ኮኑ ማለት እዩ ወኮነ ወላ ኣግኣዝያን ኮኑ ገለ ዝብልዎ ከምዚኣት ዓይነት ናትና ሓድነት ናይ ትግራዋይ ሓድነት ናይ ክርስትያንን ኣስላማይን ሓድነት ዘይደሊ ዝገብርዎ ዘለዉ ኣጀንዳ እዩ። እዚ ግን ንዓና ሞር የሐብነና የጠንክረና እምበር ኣይፈላልየናን እዩ። ሞር ክንሰርሐሉ ኣብዚ ድማ ኣጋጣሚ ድማ ኣብዚ ሓድነትና ሞር ኣጠንኪርና ክንሰርሕ ክላቦ ይደለው ከሎ። ያ እሱ እዩ ከም ዝበልክዮ ናይ ለብ ዘበን መከራ መቸም ብጣዕሚ ከቢድ እዩ። ቃላት ኢኻ ትስእነሉ ሓንሳ ሓንሳ ክትገልፆ። ምክንያቱ ሽግርካ ክኢልካ ናይቲ ዘለካ ሕማም ናይ ህዝብኻ እኳ ንኸይተካይድሲ እንደገና ከዓ ብተፈላለየ ነጥቢ ንዓኻ ብሳይኮሎጂ ከጥቅዑኻ ይደልዩ፣ ብሓይሊ ከበታትኑኻ ይደልዩ። እቲ ኣስላማይ ትግራዋይ ከዓ ምንም መሰል ከም ዘይብሉ ትግራይ ከም ተጨቆነ ኣነ ኣይርዳእንን እዩ። ወያነ ንኩሎም ኣስላም ፀላኢት ኣስላም ከም ምኳና እዝታት ወረ ዘካይድዎ ዘለዉ ሲ ካብ ቤተሰብና ንሕና ቅድሚ ሕጂ ወላ ኣነ ዝሰማዕክዎ ወያነ ቀቲላቶ ዝተባሃለ ኣስላማይ ኣነ ሰሚዐ ኣይፈልጥን። ሽግር ኣጋጢምዎ ከም ቤተሰብ ሰሚዐ ኣይፈልጥን ብወገነይ። እንደገና ከዓ ናይ ባዕልና ሽግራት ዘለና ናይ ውሽጥና ናይ ሃገርና ድማ ንምንታይ እዩ ካልኦት መፂኦም ኩሉ ግዜ ዝሕለቁልና? ብኣምሓራ ይሕለቁ፣ ብኤርትራ መፂኦም ይሕለቁ። ንሕናስ እቲ ትግራዋይ ኣስላማይ ሲ ባዕሉ ጉዳዩ ከካይድ ኣይክእልን ድዩ? ንምንታይ እዩ ከምዚ ኩሉ ሰብ ክኣቱ ፍቃደኛ ገይርዎ ነቲ ትግራዋይ ፍቂዱ? ልክዕ ይርዳእኒ እዩ። ከም ኣስላም ኣሕዋት ኣሕዋት ኢና፣ ንከባበር ኣለና፣ ክንፋቶ ኣለና። እዚ ሓደ ካብቲ ዲንና እዩ፣ ማንም ዝኽሕዶ የለን። ግን መን ንመን እዩ ኣብሊፁ ክርኢ ፍቃድ ሂብዎ? ንምንታይ እዩ? ንምንታይ ኣነ ከም ዝተዓዘብናዮ ሲ ዋላ እቶም ኦርቶዶክስ ናይ ክርስትያን ናብ ናይ ትግራይ ኦርቶዶክስ ክውንንዎም ንብዙሕ ዓመታት እውን ኣብ መንጎ ኣትዮም ብዙሕ ነገር ገይሮም ማለት እዮም። ንዓና እውን ሕጂ ክንሪኦ እንከለና እውን ከምኡታት ብዙሕ ኣጋጢሙ ማለት እዩ። ምክንያቱ ሰብ ነናይ ባዕሉ ሽግር ኣብ ገገዝኡ ዘይክፈትሐ፣ ፀገሙ ባዕላቶም ዘይፈትሑ ኣብ ገገዝኦም ንዓና ኩሉ ግዜ ይዋራዘዩልና። ንምንታይ እዩ? ንሕናስ ንምንታይ ኢና ፈቒድናሎም? ንሕና ከ ከም እስላም መጠን ካብ ምንታይ ተበጊሱ ይመስለኪ? ከመይ ትርእዮ እስኺ? ፅቡቕቲ ነጥቢ እያ። እንኳዕ ኣልዓልክያ እዚኣ ኡስታዝ ኣስዓድ። ኩሉ ግዜ ስፔሻሊ ግን ሕብረተሰብ ክትቆርቆሮ ለላ ሕቶ እያ ነይራ እዚኣ። ብዙሕ እስላም ሕብረተሰብ የተታልል የፀንሕ ተይለኪ ይሕሽ ኣለኹ እዩ። ምክንያቱ ብመስጊድ ኢሎም ለምሳሌ ብኣክሱም ክስራሕ ኢሎም ድምፃችን ይሰማ ኢሎም ገለ ኢሎም ብዙሕ ተጫዊቶምሉ፣ ብዙሕ ፖለቲካ ሰሪሖምሉ እዮም ማለት እዩ። ረዲእኪ? እዚ ግን ብሓቂ መሲልዎ ብዙሕ እስከ ክትዛረቢ ከለኺ እስከ እቲኣ ድምፂ ናይ እንታይ ሽሙ ቀስ ኣብልያ እታ ናይ ተኽኢልኪ እንድሕር በበይነን ኮይነን፣ እወ፣ ምክንያቱ ድምፅኺ ፅሩይ ኣፀቢቑ ኣይኮነን ዘሎ። ወናተይ ድምፂ ይስማዕ ኣሎ፣ ኣነ ይሰምዖ ኣለኹ። እስከ ኣትዮም ኣለዉ ቁሩብ ሰባት፣ ንመጀመርታ ግዜ ኢና። እንኳዕ ደሓን መጻኹም ኩልኹም። ሸር በሉልና። እወ። ሕጂ ከመይ ኣላ? እስከ እወ፣ ሕጂ ብጣዕሚ ጽብቕቲ። እወ፣ ሕጂ ርኢኺ ትሓይሽ። እና ብስሚላህ ራሕማን ራሒም፣ ኣላሁመ ሰሊ ዓላ ሰይድና መሓመድ። ኣብና ከመይ ይጫወቱ ነይሮም እዮም ኣብቲ ሩል፣ እቶም ናይ ካልኦት ናገርባውቲ ንበሎም ከዚ መቸም። እና ብሽም ኣስላም፣ ብሽም ኣክሱም ብዙሕ ሰብ ሸቂጡ እዩ። ያው ክሕተት ለለዎ ሕቶ ይኾነይ ማለት ይኾነይ። ክሕተት ነይርዎ ክኾን ይኽእል እዩ። ክሕተት ነይርዎ እዩ ግድን። ግን ብባዕልና ክኾን ይኽኣለይ። ኣብቱ ባዕልና ርእስና ክኢልና፣ ከምቱና ኸዚ ማለት እዩ። ልልሓዋሩ ንኾን ባዕልና ርእስና ክኢልና ማንም ሰብ ተለእተና ይኾነ ነይሩ። ፖለቲካ እዮም ዝጫወትሉ ነይሮም። ኣብዚ ወቅቲ እዚ ግን ንኩሉ እስላማይ፣ ስፔሻሊ ንትግራዋይ እስላማይ ዌክ ኣፕ ዝገበረሉ ሓደ ጉዳይ ተሃልዩ ና ድምፃችን ይሰማ እዩ። ንምንታይ ተልኺ፣ ብዙሕ ነገር ከይዱ ኣሎ እዚ፣ ብዙሕ ነገር ተኻይዱ፣ ብዙሕ ጭፍጨፋ፣ ብዙሕ ሬፕ፣ ብዙሕ መቕተልቲ፣ ብዙሕ ወራር ተዘሚቱ፣ ዓንዩ። ጌጋ ዝበለ ግን የለይ። ካልእ ቅረይ መሪቖም እዮም ዝሰደድዎ፣ ወላ ክስታኖም ወላ እስላሞም መሪቖም ዝሰደድዎ ጉዳይ እዩ። ስለዚ ኣብ ማእኸል ብምእታው እዚ ለእሉ እዩ እቲ ንዓንቶ ኣጀንዳ ዝገብርዎ ኣለዉ። ናይና ብሓደ ምዃን ሞር ኣጀንዳ ክሰርሑ ዝደለዩ ማለት እዩ። ተረዲእኪ? ኸዚ ግን እሱ ዌክ ኣፕ ገይርዎ፣ እቱ ኣብ ምስቶም ድምፃችን ይሰማ ልጎይ ነበረ ህዝቢ ትግራይ፣ እሱ ላጎየ ዝነበረ እሳቶም ክጎይሉ ይኽኣሉ እዮም እዚ ወቅቲ እዚ። እሳቶም፣ as an example፣ ኣብ ላሊበላ መስጊድ ለይጠየቁስ ኣብ ኣክሱም ክጥይቁ ተለዉ፣ does it make sense? ያዕኒ ጥይቕ የብሉ ይኾን ክኢሉ ኣለኹ ከዝለ ግን ብና ባዕልና ይበልፅ። ባዕልና ማንም ሰብ የድልየና እዩ። ሕና ቅድሚ ኩሉ ምስና ባዕልኻ፣ ምስ ሓውኻ፣ ምስ ሕብረተሰብኻ ስምምዕ፣ ፍቕሪ እዩ ቅድሚ ኩሉ ዝዓቢ። ኩሉ ነገር እንድሕር ስምምዕ እኒኦ፣ እንድሕር ሰላም እኒኦ፣ ኩሉ ነገር ብሂደት ክኸድ ይኽእል እዩ። ስለዚ እዚ ለኣና ግን ያው መንቅሒ ስለ ዝገበረልና ህዝቢ ትግራይ ወጣት ማሕበረሰብና ክለዓል ገይርዎ እዩ። እዚ ኢሎም ሞር ሓድነት ናብ ዓዱ ከዘንብል ገይርዎ እዩ። ናብ ባዕለይ ህይወተይ ብዙ ወቅቲ እዚ ብዙሓት ሰባት ዝኽርዩ እኒኡ። ለምሳሌ ሃመይ ለይግድሸና ኣይግድሸኩም እዩ ትብለኹም እዩ። ግን ኣርባዕተ ነጥቢ ኢላ ትግራዋይ፣ ና ትግራዋይ፣ ና ኣክሱም ኢላ ትግራዋይ ማንም ይግድሾ ክህሊ ኣይኽእል እዩ ብዙ ወቅቲ እዚ። ኣሕናለ ና ኣክሱም ኮነ ና ካሊእ ይኹን ማለት እዩ ክንገብሮ ንኽእል ምስና ባዕልና ትግራዋይ ክርስትያን እዩ እቲ ዝቐረበ ለኣና ብዙ ወቅቲ እዚ። ና ባዕልና ሓውና መማውትና ምሳና ልሞት ኣሎ፣ ምሳና ልጭፍጨፍ ኣሎ፣ ምሳና ልቃለስ ኣሎ። ሓውናስ ክርስትያን ሓውና እዩ እኒኦ ማለት እዩ። ና ባዕልና ትግራዋይና ማለት እዩ። እንድሕር ኣብ ክልቴና ሰላም ሃልዩ፣ ኣብዞም ክልተ ዓበይቲ ሃይማኖታት እንድሕር ሰላም ሃልዩ ምንም ለይፍታሕ ነገር የለን። ፍታሕ እዩ። ግን ብኣርባዕተ ነጥቢ ካሊእ ሕብረተሰብ ኣብዚ ነገር እዚ ኣይምልከቶይ። ድሕሪ ኸዚ ሰሪሖምሉ እዮም ህንዲ ልኣኽሎም። ድሕሪ ኸዚ ግን ገጽ ልህቦም ሰብ ለሎ ይመስለኒ። ድሕሪ ኸዚ they wouldn't dare even. ያ፣ ንብዙሕ ዓመታት ግን ተሰሪሕሉ እዩ። እዚ ኣጀንዳ እዚ ብዙሕ ፖለቲካ ተጠቒሞምሉ እዮም። ትግራዋይ ከዓ፣ ብዙሕ ትግራዋይ ድማ ዝገርመኪ በዚ ጉዳይ እዚ ተተንኪፉ እዩ። ወላ ኣነ መጀመርታ ወፅየ እዚ ጉዳይ እዚ ናይ ደቂ ኣክሱም እዩ፣ ናይ ትግራይ እዩ ምስ በልኩ ብጣዕሚ እዩ ገሊኡ ሰብ ብጣዕሚ እዩ ሰንቢዱ። ብዙሕ ሰብ እውን ደዊሉለይ ምሳይ ዘዛረበኒ ኣሎ እዩ። ምክንያቱ ንሕና ንፈልጥ፣ ወላ እንታይ ይብል መስለኪ፣ ኣህሉ መካ ኣድራ ብሽዓቢሃ፣ ደቂ መካ ናይ መካ ጉዳይ ማንም ኣብ ናቶም ኣትዩ ዝዋነ የለን። ኣነ እኳ ገሪምኒ ዘሎ ንሕና ሲ ከም ኣስላም መጠን ሲ ኣብ ዝኾነ ዓዲ ከድና ዶ ንኢ ክንውንን ዶ ንኽእል ኢና? ኣስላም ናይ ስዑድያ ዘለዉ፣ ኣስላም ናብ ፓኪስታን ዘለዉ፣ ኣስላም ናብ ሂንዲ ዘለዉ፣ ኣስላም ኣብ ዝተፈላለየ ዓዲ ዘለዉ ከድና ንዓና ይፍቀደና ድዩ? ንሕና ከም ኣስላም ኣሕዋትኩም ሲ ከምዚ ርእይቶ ኣለና፣ ኣብዚ ቦታኹም እዚስ ከምዚ ግበሩ ተይልናዮም ይፈቕዱልና ዶ? መን ኢና ንዕኦም፣ ማለት ልክዕ ኣብቲ ሕማሞምን ኣብቲ ሽግሮም ብጎኖም ክንከውን ማንም ኣስላማይ ግዴታና እዩ። ግን ማንም መፂኡ ግን ክውንን ኣይኽእልን እዩ። ምክንያቱ እቲ ኩነታት ንኣብነት ሕጂ ኣብ ማሌዝያ እንድሕር ከድና ናይ ማሌዝያ ኣስላም ፀገም ተልይዎም ምስቶም ደቂ ዓዶም እሶም እዮም ባዕሎም ዝፈልጥዎ፣ ባዕሎም እዮም ዝኣልይዎ። ዓቢ ነገር እንድሕር በፂሑ ኩሉ ክኣትወሉ ዝግባእ እንድሕር ደገፍ ዘድልዮም ኮይኑ ከዓኒ ባዕሎም መፀዋዕታ ምስ ገበሩ ከዓኒ ከምኡ ይብል ማለት እዩ። ናህና ግን ዘለኣለም ዘለኣለም ኣነ ካብዚ ጉዳይ እዚ ካብ ዝፈልጦ ኩሉ ሰብ ከም ድላዩ ምስ ኣተወ እሱ እዩ ተሓሊቑ ብዛዕባና ዝዛረበና ማለት እዩ። ከምዚ ኣነ ኩሉ ግዜ ዝገርመኒ ናይ ደቂ ኣንስትዮ እስላም እንድሕር ኮይኑ ጉዳይ ተኮይኑ ካልኦት ናይ ዓለም ዘለዋ ኩለን ደቂ ኣንስትዮ እዮም ብዛዕባ ክዛረባ። ኣነ ኩሉ ግዜ ከምኡ እየ ዝብል። እንታይ ኣለክን ንስኻትክን? ንሕና ጉዳይና ንዓና ተጨቂንና ዲና? እስልምና ጨቂኑና ድዩ? ፅቡቅ ገይሩልና ድዩ? ናታ ሕብረተሰብ ኣስላም ይጭቁነና ድዩ? ንሕና ኢና ባዕልና ክንቃለሶ ንኽእል። ኣነ ሓንቲ ኣሜሪካዊት መፅያ ናተይ ነፃነት ናይ ከም እስላመይቲ መፅያ ክትቃለሰለይ ኣይትኽእልን እያ። ክትተሓባበረኒ ግን ትኽእል። ብሓሳብ፣ ብተመክሮ ናሃተን፣ ብተፈላለየ ነገር፣ ኣገዲዳ ዘይኮነ ንሕና ከምዚ ሕሊፍና ኢና ሽግር እሞ ከምዚ ተጠቐሙ እዩ ክትብለኒ ትኽእል። ሕጂ ከዓ ከምኡ እዩ። ናህና ድማ ኖ ኣስላም ኣሕዋትኩም ንሕና ከመይ ጌርኩም ከምኡ ትብልና? እወ ንብል። ንምንታይ ዘይንብል? ምክንያቱ ኣብዚ ሰዓት እዚ ንዓና ኣስላማይ ሓውና እዩ ኢሉ በዚ ሰዓት እዚ ኣብ ጎንኻ ኣለና ኣጆኻ ዝበለና ኣይሰማዕናን ኣይረኣናን። ማለት ውሕድ ሰባት ክህሉ ይኽእሉ እዮም፣ ውልቀ ሰባት፣ ብጣዕሚ ብውሕድ ሰብ ክህሉ ይኽእል እዩ። ግን ኣብ መብዛሕትኡ ዝረኣናዮ ግን ምስዚ መንግስቲ እዚ ምስ ኣብይ ኣሕመድን ምስ ኢሳያስን ደጊፉ ህዝቢ ትግራይ ይጨፍጨፍ ዝብል ኢና፣ ብእዝንና ንሰምዕ ዘለና፣ ብዓይንና ንርኢ ዘለና፣ ብቪድዮ ድዩ ብፅሑፍ ድዩ ብኩሉ ነገር ማለት እዩ። ንሕና ሲ ካብ ጅባና ዘምፀናዮ ኣልዕል ኣቢልና ኣይኮና። እዚ የለን ክብለና እንድሕር ሰብ ኮይኑ፣ ይሕስዎ ኣሎ ማለት እዩ። እዚ ግን እዚ እቲ ፋክቱም ዝበሃል ግን እዚ እዩ። ሕጂ ብዛዕባ እዚ ንምዝራብና ንባዕሉ ሲ ገሊኡ ሰብ ከምዚ ንስኺ ፅልኢ ክትብትኒ ደሊኺ ዘለኺ ወይ ድማ ንምንታይ ብዛዕባ ፅልኢ ትሰብኪ ኣለኺ፣ እቲ ዳዕዋ ትገብሪ ኣለኺ፣ ኢሎም ይዛረቡኺ። ንሕና፣ ፅልኢ ደሊና ኣይኮናን፣ ግን እቲ ዘሎ ኩነታት ግን ከም ዘለዎ ደኣ ክቕመጥ ኣለዎ እምበር፣ ካልእ ስእሊ ክንቦ ዘይኮነ ኣይግባኣናን እዩ። ስለዚ ብዛዕባ እዚ ከዓ ትሰምዒ ኢኺ፣ ኣሕዋት ኢና፣ ኣሕዋት ኢና ዝብል ኣርእስቲ ማለት እዩ። ከመይ ትርእዮ እስኺ ኸኒ? ሕውነት ሲ፣ ሕውነት ክበሃል ከሎ እንታይ ክኸውን ኣለዎ? ኣብ ሰዓት እዚ ኸኒ ትግራዋይ ሲ ኣሕዋተይ፣ ኢሉ ንኻልእ ሰብስ ክኣምን ይኽእል ዶ ወላ ኣይኽእልን ክብለኪ ይደሊ በዚ ኣጋጣሚ። ኣብዚ ወቅቲ እዚ፣ ኣብዚ ወቅቲ እዚ it is too hard to believe። ኣብዚ ወቅቲ እዚ፣ ልቶም ልተፃረሩ ጥራሕ ተለይኮነ ትኹሪ ኣብቲ ወቅቲ እዚ ትኹሪ ለለኺ ኣነ ከም as a person ኣነ ምስቱ ልደገፈ ጥራሕ ይኮንኩ ልኹሪ፣ ምስቱ ሱቕ ልበለለ እየ። ተረዲእኪ? ያ። ያዕኒ እቲ ልምንታይ ሱቕ? Are you happy with it? ትማሊ ሙሽ ኸድና ነይርና፣ ትማሊ ሙሽ ላተኸደ ነይሩ፣ ትማሊ ሙሽ ብሓደ ይውፃእ ነይሩ። ኸዚ ናይኻ ሱቕ እንታይ እዩ እዩ ልቲ ሱቕ ልብል ዘሎ። ያ። ያዕኒ እንድሕር ሓወይ ኮይኑ፣ ክሻውቱ ልባዕሉ ለጋጥሞ ነገር እንድሕር ለኣየይ ከየጋጥመኒ እንድሕር ለይፎተየለይ ኮይኑ ከመይ ኢሉ እዩ እዚ ለኣየ ሙእሚን ኮይኑ? ያ፣ ምክንያቱ ኣይዋ፣ ልባዕሉ ዝፀልአ ለሓው ክፀልአሉ እኒአዎ እዩ። ያ። ما يحب أحدكم حتى يحب لأخيه ما يحب لنفسه። لنفسه፣ ኤግዛክት፣ እወ። ስለዚ ሲ ንነብስኻ ትፈትዎ ሲ ንሓውካ ፍተወሉ እዩ ዝብል ትዲ። ፍተወሉ እያ፣ እወ። እና እንድሕር እቱ ለኣየ ልበፅሐኒ ኣሎ ጌጋ ኢሉ ለይወፀ፣ እንድሕር እቱ ለኣየ ልበፅሐኒ ኣሎ ክልክል እዩ ኢሉ፣ ክኹንኖ ለይከኣለ ኣበይ እዩ ዝሕውነት? ያ። መኣዝ፣ ያዕኒ፣ ልመኣዝ እዩ ክኾነና ዝሕውነት? ምስ ሞትኹ ወይ ምስ ሓወኹ ማለት እዩ። ምስ ሓወኹ ኦረዲ ቂም ሒዘ ኣለኹ። ኦረዲ ተሰሪሑ ኣሎ፣ ብዙሕ ተሰሪሑ ኣሎ ኣብ ልዕለይ። ያ። ኣነ ብዙሕ ልሃንፆ እኒአኒ ድሕሪ ኸዚ፣ ብዙሕ ክዕርዮ እኒአኒ። ያዕኒ I'm not gonna have time፣ ሕውነት ክንፈጥር ምስ ካሊእ ማለት እዩ። ለኣኑ ምስቱ ምሳይ ልነበረ እዩ ሞር ሕውነተይ ክጥንክር። ምስቱ ምሳይ ልጎይ ለሎ፣ ምስቱ ምሳይ ልጭፍጨፍ ለሎ፣ it doesn't matter religion። ተረዲእኪ? እና ሓው ክበሃል እንተኮይኑ እንድሕር ሓደ እስላማይ ሓው እዩ ለኣየ ክብል ኮይነ የርእየኒ ሓው ምዃኑ። ስራሕ እወ ብስራሕ እቲ ዝስራሕ ለሎ ኣብ ልዕሊ ህዝቢ ትግራይ ወፂኡ ጌጋ ይበል ብናባዕሉ መንገዱ ሙሽ ግድን ኣብቱ ና ትግራይ ሰላማዊ ሰልፊ ክኸድ ብናባዕሉ ናበይኑ ይውፃእ። ኢትዮጵያዊ እየ በሃሊ እንተኮይኑ ናይ ኢትዮጵያ ባንዴራ ሒዙ ይውፃእ። ኤርትራዊ እየ በሃሊ እንተኮይኑ ናይ ኤርትራ ባንዴራ ሒዙ ይውፃእ። የርእየኒ ሳፖርቱ የርእየኒ ልሕመኒ ኣሎ ልሕመሉ ምዃኑ የርእየኒ። ሓወይ እንድሕር ኮይኑ ናብ ሓቂ ማለት እየ። እና ይኸብድ እዩ ኣብዚ ወቅቲ እዚ ትግራዋይ ማለት እየ። I'm sorry ወላ እኮ ንእሽቱ እንተኢልክዮ ሓሳስ እዩ፣ ሰንሲቲቭ እዩ። ብጣዕሚ። You have to know why ንምንታይ ከምዚ ዝኮን ኣሎ ግን ክፈልጥ እኒኦ። እዚ ትግራዋይ ለይኮነ ንምንታይ ከምዚ ከም ንኾን ኣለና ክፈልጥ ይግብኦ። ኣብቱ ባይታ ለሎ ኣብቱ መሬት ለሎ እቲ ለጋጥም ለሎ እዩ ከምዚ ዝገብሮ ኣሎ ፎቶ ይኮነ። ያ ካልኣይ ድማ እቲ ንሕና ዝተዋሃብናዮ ካብ ቀደም ጀሚሩ ብዙሕ ግዜ ዝዛረበሉ ካብ ወለድና ጀሚሩ እዚኦም ኣሕዋትኩም እዮም እዚኦም ኣሕዋትኩም እዩ እንዳተባሃለ ምስኡ ድማ እንደገና ብውድብ ደረጃ ድማ ብሕወሓት ውድብ ድማ በቃ ኣብቲ ቃልሶም ኩሉ ግዜ ካብ ቀደም ጀሚሮም ብሕልፊ ብኤርትራ ኣሕዋትና እዮም። ከምዚ ሓደ ሳይድ ፍቅሪ ኮይኑ እዩ ዝስማዓኪ፣ ኣነ ከምኡ እዩ ዝስማዓኒ። ከምዚ ፍራስትሬሽን ናይ ኤርትራ ዝበሃል ነገር ኣሎ ኣብቲ ህዝብን ኣብቲ ውድብን። ኣነ ሕጂ ከስተውዕለሉ ከለኹ ብርሑቕ ኮይነ ክሪኦ ከለኹ ንምንታይ እዩ ንሕና ልክዕ ሕውነት ፅቡቕ እንድዩ፣ ግን እዚ ሕውነት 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 እንዳተባሃለ ንዓና ንህዝብናን ኣብዚ ሓደገኛ ኩነታት ኣብፂሕዎ ዘሎ። ሕጂ ኸንኢ ብኸምኡ ካብ በቲ ቅድሚ ሕጂ ዝነበረ ዘለኣለም ኣሕዋትና እዮም እዚኦም ኣሕዋትና እዮም እንዳበልካ ሃገርን ዓድን ከፊቶም ከም ዝረኣኽዮ ድላይኩም ግበሩ ተባሂሮም ንዕኦም ንኽዓብዩሉን ንኽመሃሩሉን ትምህርቲ ኣብ ሃገሮም ተዓፅዩ ዝነበረ ኣብ በዓል መቐለ በዓል ኩሉ መፂኦም ትምህርቲ ዩኒቨርሲቲ ተማሂሮም ቁም ነገር ኮይኖም ስጋብ ኤሮጳ ስጋብ ኣሜሪካ በፂሖም ኣብ ወፃኢ ኮይኖም ክፃረፉ ክትርእዮም ከለኺ ኩሉ ግዜ ትግራዋይ ምንኣስ ተዘይኮይኑ ካልእ ዘይብሎም ህዝቢ ካብ ንግሆኦም ጀሚሩ እዚ ከዓ እዚ ሓቂ እዚ ከዓ ክሰምዕዎ ብጣዕሚ የፅልኦም ኮይኑ እዚ ግን ሓቂ እዩ፣ ማንም ክክሕዶ ዘይክእል ሓቂ እዩ። እዚ ሓቂ እዚ ከዓ ከይተዛረብናሉ ከይኣመኑሉ ከይተቀየረ ከዓኒ ወላ ሓንቲ ለውጢ ከም ዘይመፅእ ኣነ ዝኣምን። እዚ እንዳተባሃለ ፀኒሑ ሕጂ ብወገን ውድብ እውን ዝሰምዑ እንድሕር ኮይኖም እቶም ሓለፍቲ ናይ ውድብ ማለት እዮም ዋላ ናይ መንግስቲ ትግራይ ማለት እዩ ልክዕ ዝመረፆም ህዝቢ እዩ። ህዝቢ ስለ ዝመረፆም እዮም በዓል ደብረፅዮን ሕጂ ከም መራሕቲ ኮይኖም ዘለዉ። ንሳቶም በዓል ደብረፅዮን ንባዕሎም ከም ድላይኩም ትግራይ ዓድኹም እያ እተዉ ከም ድላይኩም ግበሩ ኢሉ እዚ ኩሉ ህዝብና ኣብ ምጭፍጫፍ ኣብቂዕዎ ማለት እዩ። ሓላፍነት የብሉን ማለት ኣይኮነን። ንሱ ንሕማቕ ሓሲቡ ወላ ተዘይኮነ ኣሕዋትና እዮም ደሓን ከምዚ ኩሉ ግዜ ኣሕዋትና ዝበሃል ዝነበረ ወላ ዳ ይኹን እምበር ማንም ሓላፊ ዝበሃል ሰብ ሓላፍነት ዘለዎ ሰብ ናይ ግድን ናይ ሃገሩ ናይ ህዝቢ ሴኩሪቲ ክሕልው ኣለዎ ኢለ እየ ዝኣምን። ምክንያቱ ንዓና ሕጂ ትሕልወና ሃገር ስዊድን እያ። ብተፈላለየ ለይትን ቀትርን ዝሕልዎ ሕማቅ ከይርከብ ህዝቢ ኣብ ሓደጋ ከይወድቕ ግፍዒ ከይግበር ዝፅዕሩ ኩሉ ግዜ ገለ ሽግር ተመፂኡ ደበኽ ኢሎም ፖላይስ ዝመፁ ዋላ ኩሉ ዝገር ዝገብርዎ ንዑ እዮም። ስለዚ እዚ ህዝቢ እዚ ብከምዚ መልክዕ ኣትዮም ማዕሮ ካብ 7 ካብ 4 ዓመት ጀሚሩ ስጋብ 82 ዓመት ደቂ ኣንስትዮ ዝድፈራሉ ኩነታት በፂሑ። እዚ ስኢልካ ዝርሳዕ ታሪክ እዩ። ሕጂ እውን ረሲዑ ህዝቢ ትግራይ እንደገና ሓወይ ሓወይ እንዳበለ ድዩ ክነብር ከም ኣይሉ? ሰብ እኮ ሓደ ክልተ ግዜ ሰለስተ ግዜ ክዕሾ ክእል እዩ፣ ግን ዘለኣለም እንዳተዓሸወ ከምኡ ኢሉ ሕጂ እውን ክነብር ማለት ድዩ? ወላስ እንታይ እዩ ክገብር ዘለዎ? ብኸመይ እዩ ክርድኦ ዘለዎ? ብኸመይ እዩ ንመፅእ ዘሎ ትውልዲ ኸ ክሕልፎ ዘለዎ? እንታይ እዩ ንነብሱ ንክሕልው ከ እንታይ ክገብር ይግብኦ? እቲ መንግስቲ ከ እንታይ ግዴታ ኣለዎ? ኣብ ሰዓት እዚ ሲ ንሕና እውን ግዴታ ሱቕ ኢልና ንሕልፎ ኩነታት ከም ዘይኮነ እየ ኣነ ዝርዳእ። ከመይ ትርእዮ እስኸኒ ራብዓ? ብጣዕሚ እንዳመስገንኩ። እዚ እዩ ዝለብለና ኣሎ። ናጋ ንግሆ ሓወይ ሓፍቲ ክንበሃል ተኾንናስ ከርእዩና እኒአው እዩ፣ ከርእዩና እኒአዎም እዩ። እዚ ዝስራሕ ለሎ ቀሊል የኾነይ። ኸዝለ ግን የመሸይ በባየይ ኸዝለ የመሸይ they need to wake up። ያዕኒ ከምቲ ዝበልክዮ ሓደ ሓደ ትኽክል የኾነይ እቲ ልግበር ለሎ የጋንንዎ ኣለዉ እዮም ገለ ልብሉ ሰባት እኒአው። ቀሪቦም ይጠይቁ ልትልጉ ተጎድአ ኣካል። ፋሚሊ ቤተሰብ ተሃልይዎም ኣብኡ ይኽዱ። ኣብ ትግራይ በሊዑ፣ ኣብ ትግራይ ሰትዩ፣ ኣብ ትግራይ ተማሂሩ እንድሕር ኸይዱ ከምዚ ዝገብር ኮይኑ እዚ ምንም ክትገብርዮ ኣይትኽእሊ። ሓደ ሰብ ክቕይሮ ይኽእል እዩ ኢላ ባዕሉ ተቐይሩ ተለይ ኮይኑ። እና እዚ ባንዳ ኢኺ ትብልዮ እምበይ ካልእ ኣይትብልዮ። እዚ እንድሕሪ ኣብ ትግራይ በሊዑ ሰትዩ ዓብዩ ሰሪሑ ተማሂሩ ወፂኡ መሕለፊ ገይርዎ ማለት እዩ እምበይ ትግራይ ትፈልጥዮ ኢኺ፣ ተቐባሊ ሰብ፣ ሩህሩህ፣ ሓዛን፣ ይሉኝታ እንቲ ይብሉኒ በሃላይ ህዝቢ ትግራይ ካብ ንባዕሉ ልቐደም ንጎረበቱ እዩ ዝሓስብ። እና ከምዚ ኩሉ እዚ ገይሩ ከይዱ ኣሕሊፉ እንድሕር ንህዝቢ ትግራይ ዝኽሕድ ሰብ ሃልዩ እዚ እዩ። እና ከዝለ እዚ ነገር እዚ ተሰይሩ ልከይቀሪ ኣብ ጎኒ ህዝቢ ትግራይ ሕና ኣብ ጎኒ ህዝቢ መንግስቲ ወላ ኣይበልናይ። እቲ ልስራሕ ለሎ ጉዳይ ኣብ ልዕሊ ህዝቢ ትግራይ ስለልኾነ ኣብ ጎኒ ህዝቢ ትግራይ ጠጠው ክብል ክኽእል እኒኦ። ኤኒ ገረወት እንተስ ኤርትራ ይኹን ኢትዮጵያ ይኹን ማለት እዩ፣ ኤኒ ብሄር ኣብ ጎኒ ህዝቢ ትግራይ ጠጠው ክብል እዩ ልግብኦ። ግድን ጠጠወሉልና፣ እዚ ጠጠወሉልና ይኾነይ። እዚ መፀዋዕታ ከይመስል ጠጠወሉልና ኣይኮነን። ከርኢ ይግብኦ እዩ። ካብ መጀመርታስ ከርኢ ይግብኦ ትግራይ ናይ ባዕላ ህዝባ እኒአዋ። ትግራይ ትዕወት እያ። ክሓልፈላ እዩ፣ ክወግሕ እዩ። ግን ልናጋ ንጎሆ ሕማቕ ኣይነሕድር እዩ፣ ሕማቕ ኣይነትርፍ። ትልስራሕ ለሎ ኩሉ ጉዳይ፣ ትልስራሕ ለሎ ጄኖሳይድ፣ ትልስራሕ ለሎ ሬፕ፣ ትልስራሕ ለሎ መጥቃዕቲ ይኾንንዎ ላወፁ። ያ እሺ፣ ተደዊሉልና ኣሎ እሞ እስከ ክንሰምዕ። ኢና ዓቢና ኣሕዋት ኢና ክነግረካ። ሕና ኣሕዋት ኢና ምስ ኤሪትራውያን፣ ኣሕዋት ኣለውና እዮም፣ ኣሕዋት ኢና ሕና ባዕልና። ግን ሕውነቶም የርእዩና፣ ኣብ ጎኒ ህዝቢ ትግራይ ጠጠው ክብሉ ኣለዎም እዩ። ያ እስኪ ክንሰምዕ። ናብዚ ናብ ላይቭ ዲኻ ደዊልካ ክቡር ሓወይ? ሃሎ፣ ናብ ላይቭ ዲኻ ደዊልካ? እወ ኦኬ፣ እምበኣር ዳሕራይ ክድውለልካ፣ ኣነ ኣብ ላይቭ እየ ዘለኹ። መርሓባ። ኦኬ፣ ካልእ ሰብ ደዊሉ ነይሩ፣ ምናልባት ናብ ላይቭ ተኮይኑ ክንድውለሉ ንዕኡ። ፅንሒ፣ ክኣትዉ ዝደለዩ ሰባት ይህልዉ እዮም። ተስምሎ መዓልቲ መፈተኒት እያ እዚኣ ዩቱብ ኣሕዋትና። ድሕሪ ሕጂ ብዩቱብ ኢና ንመፀኩም፣ ፌስቡክ ክንገድፎ ኢና። ሃሎ። ሃሎ፣ ሰላም ዓለይኩም። ወዓለይኩም ሰላም ጣህር፣ ናብ ላይቭ ደዊልካ ሓቀይ? ናብ ላይቭ። እወ። ኣልሓምዱሊላህ፣ ከመይ ቀኒኻ? ትፈደል። ሎማዓንቲ ብዩቱብ ኢና ጌርና በቃ ፌስቡክ። ለካቲት 11 መበል 46 ዓመት በዓል ንኩሉ ህዝቢ ትግራይ ኣብፅሓኩም ኣብፅሓና ይብል። ኣሜን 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 ኣሜን። ከመይ ትሪኦ? ያ። ኣልሓምዱሊላህ፣ ከመይ ጥዕናኩም? ደሓን ዲኹም? ፅቡቅ ኣልሓምዱሊላህ። ከመይ ትሪኦ እሞ፣ ከመይ ኸ ይካየድ ኣሎ? ከመይ የኽቢርኩም ንስኻትኩም? እንታይ ትብለና ብዛዕባ የካቲት 11? እንታይ እዩ ትርጉሙ ንዓኻ? ከመይ ትብለና? ያው ለካቲት 11 ቀዳማይ ናይ ህወሓት ናይ ቀዳማይ ቃልሲ ዝጀመርሉ እዩ። ብሸውዓተ ብረት ብ11 ተቃለስቲ ማለት እዩ። ንሕና ኣብቲ ግዜ እቲ ቆልዑ ኢና ነርና፣ ግን እንዳዓበየ እንዳዓበየ ኣብቲ ከባቢ ስለ ዝነበርና ብወረታት እንዳሰማዕና ገለ እንዳበልና ያው ዓብዩስ ሃገር መስሪትካ ሃገር መሪሖም ገለታት። ግን ኣብዚ ሰዓት እዚ ፍልይ ዘብሎ ካብቲ ናይ ቀደም እቲ ታሪክ ካልኣይ ምድጋም እዩ። እቲ ታሪክ እቲ ህዝቢ ትግራይ ቅድሚ ሕጂ ብምሉእ ተቃሊሱ፣ ጥራይ እቶም ተጋደልቲ በረኻ ዝነበሩ ኣይኮኑን ተቃሊሶም። ህዝቢ ትግራይ ገባር ይኹን ነጋዴ ይኹን ኩሉ በብክእለቱ ተቃሊሱ። ብፍላይ ኣብቲ ሓራ መሬት ዝበሃል ቦታታት ኣነ ይኸይድ ነይረ። ሓፍተይ ኣሕዋተይ ተመሪዐን ስለ ዝነበራ ኣብ ደባጉና ማለት እዩ። ተጋደልቲ ክመፁ ከለዉ ተጋደልቲ ከምዚ ናይ ደርጊ ወታደር ገለ ካምፕ ሰሪሖም ኣይኮኑን ዝነብሩ። ሓደ ብርጌድ ስሕት ኢሎም ሓደ ብርጌድ መፅያ ገለ ክትበሃል ከላ ወይ ክልተ ብርጌድ ኣትያ ኣብ ንእሽተይ ዓዲ ኣበይ ከም ዝኣተው ይትፈልጦም ኢኻ። ግን ኣብ ኩሉ እንዳ ገባር ገዛ ትገባር ኩሉ ገዛ ክልተ ክፍሊ ሰለስተ ክፍሊ ዘለዎ ሰብ ክልተ ክፍሊ እዩ ዝፈልየሎም። ምክንያቱም ኣብኣ ሓሙሽተ ድዮም ሽዱሽተ ሰብ እኽሊ ድማ እኽሊ ኣብቲ ሰዓት እቲ ብፍላይ ቅድሚ 77 እቲ ሓገዝ ብዙሕ ካብ ደገ ዘይምፀሉ ግዜ መብዛሕትኡ ሰብ ተጣሒኑ ኣብ ገዛ እዩ ተጣሒኑ። ኣኒስ ከማን ዝበሃል ነገር ኣነ ዝክር እየ። ደርጊ ወያነ ከይጥቀመሉ ጠሓኒት ኢሉ ካብ ዓዲ ዳዕሮ እንዳ መሓመድ ርዝቀይ ዝበሃሉ እንዳ መሓመድ ርዝቀይ ዝበሃሉ ጠሓኖ ነይራቶም። ደርጊ ከይዱ ክልቲኤን ጠሓኖ ነቒሉ ኣምፅእወን። ኣብኡ ከይጥሕኑ። እወ ከይጥሕኑ ወያነ ከይጥቀመሉ ኢሎም ማለት እዩ። መብዛሕትኡ ገባር ይጥቀመሉ፣ ወያነ ኣይኮነትን። ከምዚ ልክዕ ሕጂ ዝግበር ዘሎ ስራሕ ማለት እዩ። ኩሉ ፋብሪካ ምፍራስ ዓዲ ምስራቅ ኮይኑ ዘሎ። ሕጂ እማ ናይ ሕጂ ዓይኒ ዘይብሉ እዩ። እወ። ሕጂ ኣብቲ ግዜ እቲስ መብዛሕትኡ እቲ ገባር ብኸመይ እዩ ዝጥቀም ነይሩ? ብመጥሓን ማለት እዩ። መጥሓን በዚ ናይ እምኒ ጥሒንካ። ከም ናይ ቀደም ናይ ኣዴታትና ማለት እዩ ዝጥሕናሉ። እወ፣ ያዕኒ እተን ኣዴታት ማለት እዩ። ጥራይ ብረት ተቓለስቲ ደቂ ኣንስትዮ ጥራሕ ኣይኮናት፣ ብፍላይ ደቂ ኣንስትዮ ማለት እዩ። እወ። ኣብ ገዝአን ኮይነን ንባዕለን ጥሒነን ለንቂጠን እንጀራ ሰንኪተን እንደገና ነቲ ተጋዳላይ ዝተረፈ በብገዝኡ እኽሊ ይዕደል፣ ተጣሒኑ፣ ተለዊሱ፣ ተሰንኪቱ እዩ ንተጋደልቲ ዝቐርቦ ነይሩ። ሕጂ እንታይ ይበሃል? ኩሉ ሰብ ብዝዓቕሙ እዩ ዝጋደል ነይሩ። ካልኣይ እቲ መንእሰይ ይኹን እቲ ክስታይ ደብዳቤ ከምዚ ናይ ሕጂ ብፖስታ ፖስት ደብዳቤ ብኣየርን ብኣውሮፕላን ኣይኮነን ዝኸይድ ነይሩ። ዝኾነ መንእሰይ ብግዴታ ማለት እዩ፣ ከምዚ ብግዴታ ከይኮነስ በብታራ ማለት እዩ። እወ፣ ይፅዋዕ። እጃሙ ይዋፃእ ነይሩ። ዘይተጋደለ ሰብ ደብዳቤ ካብ ደባጉና ንዛና ድዩ፣ ንተንቤን ድዩ፣ ንዓዲ ዳዕሮ ድዩ፣ ንገለ ድዩ፣ ናብተን ዘለዋታት እግሪ መንገዲ ወረዳታት እንዳኸደ ደብዳቤ ናይ ምብፃሕ ይኹን ዝተፈላለየ ብዙሕ ስራሕትታት ኢኻ ትሰርሕ ኣብቲ ከባቢ ንሱ ብሓፂሩ። እወ። ሕጂ ካብተን ሓንቲ ምሳሌ ኣነ ከቕርበን ዝኽእል ኣብ ደባጉና ክኸይድ ከለኹ ብክፍሊ ህዝቢ ተሾመ ዝበሃል ነይሩ፣ ወዲ ኣኽሱም እዩ። እወ። ምኽትል ክፍሊ ህዝቢ ድማ ራሕማ ትበሃል ነይራ፣ ከባቢ ሸራሮ ዝምፀት እያ። ሰይቲ ሃብታም እያ ነይራ። እወ። ግን ንብረታ፣ ኣቑሑታ፣ ወርቃ ገለ ገለ ረኪባ ዝተጋደለት ሰብ እያ። ብጣዕሚ ተፈለጠት እያ ኣብ ደባጉና። እወ። ካብኡ ድማ ንዓን ተኸቲላ ራሕማ ስዒድ ትበሃል ነይራ፣ ናይቲ ኢማም፣ ናይቲ ዓዲ ኢማም፣ እቲ ቃዲ፣ ናቲ ጓል እውን ተጋዲላ። ያዕኒ መብዛሕትኡ እስላማት ኣብ ደባጉና እዘን ሓራ መሬት ዘይተጋደለ እስላማይ የለን። ኣነ ናይ እንዳ ሓሞይ፣ ናይ ሓፍተይ እንዳ ሓሞኣ ካብ ሓደ ገዛ ኣርባዕተ ሰብ ዝሞትዎም ሰባት ኣለዉ። እወ። ኣርባዕተ ሰብ ማለት እዩ። እዚኦም ኣብ ኣዲስ ኣበባ ኣለዉ። ሕጂ ፍሉጣት ሰባት ሃፋትም ኮይኖም ናይ ሳሞራ ፈቒዶ ገለ መለ ኢሎም ዝሓምይዎም ሰባት፣ እዞም ሰባት እዚኦም ካብ ገዝኦም ፍሉጣት ሃፋትም እዮም ኣብ ደባጉና። እወ። ኣርባዕተ ሰብ እዮም ሞይቶም። ኣርባዕተ ሰብ ተጋዲሎም፣ ኣርባዕቲኦም ተሰዊኦም። ኣላህ ይርሓሞም። ኣላህ ይርሓሞም። እወ። ሓፍተይ ንባዕላ እውን ተመሪዓ ከይዳ፣ ሰብኣያ ምስ ከደ ዓመት 2 ዓመት ኣይጸንሐትን። ሕጂ 35 ዓመት ገይራ ኣላ ምግዳል። ኣብ ሰዓት እዩ ኣብ ሱዳን ኣላ፣ ኣብ ደቡብ ሱዳን ኣላ። እወ። ኢንሻኣላህ ረቢ ይሓልዋ፣ በስ ካሊእ ይሃሉ። ኣብ ቃልሲ ኣላሳ ማለት እዩ ሕጂ እውን ሓፍትኻ? ኣብ ቃልሲ እያ ዘላ፣ ኣብ ደቡብ ሱዳን እያ ተመዲባ። ኣብቲ ናይ ልክዕ እታ ጦርነት ክጅምር ግዜ እዮም ሰዲዶማ ንሱዳን። እወ። ግን መሊሶማ ነይሮም ካብ ኤርፖርት፣ እንደገና መበል ካልኣይ ሓሊፋ ማለት እዩ፣ ከም ዕድል ኮይኑ። እወ። ትግራወይቲ ስለ ዝኾነት ማለት እዩ። ሕጂ ኣብ ሱዳን እያ ዘላ። ትማሊ ከማን ተሻቒለ ገለ ደዊለላ ነይረ። ኦኬ። ሕጅስ እቲ ናይ ምግዳል እቲ ቃልስታት ኩሉ ሰብ ደቂ ኣንስትዮ ይኹን ወዲ ተባዕታይ ይኹን ኩሉ በብዝዓቕሙ እዩ ዝቃለስ ነይሩ። ኣብ ሰዓት እዚ ድማ ብዝለዓለ ካብቲ ናይ ቀደም ብዝለዓለ፣ ምኽንያቱ እዚ ናይ ሕጂ ሽግር መፂኡ ዘሎ ካብቲ ናይ ቅድሚ ሕጂ ፍልይ ዘብሎ እዩ። ሕጂ ምናልባት ብትኽክል ኣብታ ናይ ቀይ ሽብር ግዜ ቆልዓ ነይረ ይዝክሮ እየ፣ ሰብ ተረሺኑ ኣብ መንገዲ ተቐቲሉ፣ መናእሰይ ወፂኦም እንዳንጨብጨቡ ንክዞሩ ገለታት ገለ ትዝ ይብለኒ። ሓፍተይ ሻው ሕጂ ገና ሻውዓይ ክፍሊ እያ ገለ ትመሃር ነይራ፣ እዛ ተጋዲላ ዘላ። ኣውፂኦም ኣሰሊፎም እንዳንጨብጨቡ ንክዞሩ የግድድዎም ነይሮም፣ ትዝ ይብለኒ። ብሓይሊ። ቆልዓ ንእሽተይ ነይረ ሻው። እወ። ግን ናይ ሕጂ ፍልይ ዝበለ፣ ናይ ሕጂ እንድዒ ኣብ ታሪክ ከም ዝሰሚዕና ኣይንፈልጥ። ኣነ ከምዚ ናይ ሕጂ ንሰምዖ ዘለና ገለ ኣብ ታሪክ ናይ እስልምና ታሪክ ንባዕሉ እዞም ማቆል ዝበሃሉ ካብ ሩስያ ካብ ዝመፁ ኣብ ዒራቅ ኣትዮም ኣብ ባቕዳድ ዝገብርዎ ግፍዕን ወይ ድማ እዞም ሰሊብይን ካብ ፈረንሳይ መፅዮም ኣብ ቤተል መቕደስ ብሓደ መዓልቲ ኣብ ቤተልሔም ኣብ ጀሩሳሌም 20,000 ሙስሊም ኣይበሉ ክርስትያን ኣይበሉ ዝቐተልሉ ከምዚ ዓይነት እዩ ዝግበር ዘሎ ኣብ ትግራይ ዝግበር ዘሎ ግፍዒ። ነዚ ድማ ናይ ግድን ኩሉ ትግራዋይ፣ ምኽንያቱ ሎምዓንቲ ንኻሊእ ፅባሕ ንዓይ እያ እታ ነገር። ያ፣ ምኽንያቱ መን ከም ዝተርፍ ኣይፍለጥን ኣሎ። ብዙሓት ማለት የለውን ኣይኮኑን። ሕጂ እውን ካብ ባንዳታት ካብ ኩሉ እንድዮም ዘለዉ። ካብዞም ናህና ተቃወምቲ ኮይኖም ባንዳታት ዝኾኑ እውን ኣለዉ እዮም። እንታይ ትብሎም ንዓኣቶም ከኒ ነቶም ጁንታ ይጥፍኡ ወያነ ይጥፍኡ ዝብሉ፣ ናህና ኣንስቲ እንዳተደፈራ፣ ሃገር እንዳተደፈረ፣ ህዝቢ እንዳሞተ፣ ተጋሩ ኮይኖም ኩሎም ብጣዕሚ ብዝገርም መንገዲ ንሰምዖም ዘለና ሓደ ሓደ፣ እንታይ ትብሎም ንዓኣቶም? ባንዳ ከመይ ይመስለኪ? ሕጂ ኣነ ኣብቲ ዝነበርኩ ግዜ ኣብ ሽረ ማለት እዩ፣ ተምሃሮ ከለና ሓደ ካብቶም ቀንዲ ዝዓበየ ተጋዳላይ ነይሩ፣ ኣየለ በላይ ዝበሃል፣ ምናልባት ናይ ወያነ ተጋዳላይ ዝነበሩ ሰባት ይፈልጥዎ እዮም። እወ። በዓል ስልጣን እዩ ነይሩ፣ ክሒዱ ካብ ወያነ ብምንታይ ተባኢሱ፣ ብምንታይ ተፈላለዩ፣ ንሶም እዮም ዝፈልጥዎ፣ ንሕና ንፈልጦ ነገር የለን። እወ። ኣየለ በላይ ካብኦም ክሒዱ መፅዩ፣ ኣብ ሽረ ኮይኑ መበል 17 ክፍለ ጦር ንነዊሕ ግዜ ዝፀንሐ ብጀነራል ኣርኣያ ዝምራሕ እወ። ወታደር ምስኦም ኮይኑ ነዞም ባንዳታት ብ77 እዮም ዘርቂ ግዜ ብዙሕ ተጋሩ ካብቲ ከባቢ ደቂ ሃገረሰብ ገለ ህዝባዊ ሰራዊት ኮይኖም ኣትዮም ስርናይ ንኸብሉ ገለ ካልኣይ ወፂኦም እንዳሰረቑ ገለ ነቲ ህዝቢ ትግራይ እወ። ዘባሳብስዎን ነቶም ተጋደልቲ እውን መእተውን መውፅኡን ዝፈልጥዎ እዮም ነይሮም። ሕጂ እቲ ኣየለ በላይ ዝበሃል እቲ ቀንዲ ባንዳ፣ ዝኸፍአ ባንዳ እወ። ኣብቲ ዓዲ እንዳወፀ ንዋይ ወያነ መእተውን መውፅኡን ስለ ዝፈልጥ ንተወሰነ ግዜ ሓደ ሓደ መጥቃዕቲ ተጋደልቲ ምቕታል ገለ ብዙሕ ነገራት ገይሩ። ካብቶም ዝተቐተሉ ባዕሉ ኣነ እዚ ይብለኒ ደባብና ፀጋይ ዝበሃል ኣሎ። እወ። እዚ ናይ እንታይ ዝበሃል ነበረ፣ ናይ ባዶ 5 ስራጅ ዝበሃል ነይሩ፣ ፀጋይ ድማ ባዶ 6 እዩ ነይሩ። እወ። በቲ መእተዊኦን መውፅኦም ስለ ዝፈልጦ፣ ምክንያቱም ተጋደልቲ ብርጌድ ክልተ ብርጌድ ኣብ ሓደ ዓዲ ኣይቕመጡን እዮም፣ ተንቀሳቐስቲ እዮም። እወ። ግን ነቲ ከተማ ዘመሓዳድሩ ኣለዉ። ብርጌድ እዚ ክፍለ ህዝቢ ባዶ 5፣ እዚ ናይ ቃል ድማ ባዶ 5 ናይ እስር ቤት ባዶ 6 ገለ ገለ ተባሂሎም ተመደቡ። ሓደ ሓደ ድማ ክፍሊ ሕክምና ገለታት ነቲ ህዝቢ ከም ክስታይ ዝሕክሙ ገለታት። ያ። ነዚኦም ከይዶም ቀቲሎሞም ይዝክር እየ ብባንዳታት። እወ። ኣብታ ናይ ሽረ ጦርነት ግን ከምልጥ ኣይከኣለን። ምክንያቱም ባንዳ ዝተወሰነ ግዜ ዳ እዩ ሰብ ከባርር ዝኽእል እምበር ካብ ኢድ ወያነ፣ ካብ ኢድ፣ ካብ ፍርዲ ኣይትወፅን እያ። ያ። ካብ ሽረ ኣምሊጡ ክወፅእ ከሎ ንኤርትራ ክሃድም ማለት እዩ። እወ። ብናይ ኣክሱም በረኻ ገይሩ ክኸይድ ከሎ ተታሒዙ። ከምቲ ማንም ከሓዲ ሰብ ፍርዲ ዝወስድ እወ። ናይ ወያነ ተፋሪዳቶ ማለት እዩ። ልክዕ ከምዚ ሕጂ ትማሊ እዚ ገርማዕ ተቐቲሉ ዘሎ ናብ ናይ ዓዱ በዚ መቐለ ከባቢ ናብ ዓዲ ከይድ የማነ መን ዝበሃል። የማነ፣ እወ፣ ናይዚ የማነ ዝተቐተለ። እወ። ሕጂ እውን እኮ ናቱ ናይ መን? ባዕሎም ሻዕብያ እዮም ቀቲሎሞ፣ ናይ ኤርትራ ወታደር እዩ ዝበሃል ዘሎ። ኣብ መቐለ እዚ ሕጂ መን ከም ዝቐተለ ይፍለጥ እዩ። ምክንያቱ ኣይተፈለጠን። እንታይ ይመስለኪ? ባዕሎም ክቐትልዎ ይኽእሉ እዮም። ምክንያቱም እቲ ዘረባታት፣ ብዙሕ ዘረባታት ያው፣ እወ። ምስጢር፣ ሓደ ምስጢር ሓደ ከየውፅእ፣ ዘረባታት እወ፣ ምስጢር ከየውፅእ ተባሂሉ ዝኾነ ባዕላቶም ቀቲሎሞ እወ። እዩ ዝበሃል ዘሎ። ክኸውን ይኽእል እዩ። ሕጂ እንታይ ይመስለኪ? ዋላ ባንዳ እኮ እቲ ዝሰርሓሉ ዘሎ ሰብ ንባዕሉ፣ እቲ ዝሰርሓሉ ዘሎ እቲ መንግስቲ ንባዕሉ እወ። ቀዳማይ ትግራዋይ ዝበሃል ኣይደልን እዩ ኣስለን። ባንዳ ኮንካ እንታይ እዩ? ከምዛ ብርቱኳን ልክዕ ጽሙቕ ኣቢሉ ዳሕራይ ይድርብየካ። ድርበ ካብ ኣዝያ ኤግዛክት። ድርብየካ ዳሕራይ። ናይ ብሓቂ። እሞ እዚ እኮ እዩ ዘሕዝነካ፣ እቲ ትግራዋይ እዚ ማለት ሲ ብመበገሲኡ ኣብይ ኣሕመድ ወላ ኢሳያስ ኣፈወርቂ እዚ ኩሉ ፋሽስትነት እንዳረኣዩ ሲ ከም ተጋሩ መጠን ሲ ምስኣቶም ኣብ ጎኖም ጠጠው ምባሎም ኣነ ብጣዕሚ እዩ ዝገርመኒ፣ ክነግረካ ብጣዕሚ እዩ ዝገርመኒ። እዚ ሕጂ እንታይ ይመስለኪ? ኩሉ ግዜ እኮ ኣብ ዓለም ምሉእ ከሓዲ ዝበሃል ነገር ኣብ ዝኾነ ካብ ብሱል ጥረ ዝበሃል ነገር ምሽ ኣሎ? ያ። ከምኡ ልክዕ እዩ ከምታት ነገር። ያዕኒ ኣብ ሓደ ገዛ ወይ ድማ ከምዚ ናይ ኣዶ ከብድስ ዝንጉርጉር ዝበሃል ነገር ኣሎ። እወ። ናይ ግድን ሓደ ሓደ ዓሌት ሕጂ ከም ዓሌት ንባዕሉ 10 ደቂ ተሃልዮማ እቶም ትሽዓተ ንፉዓት ብትምህርቶም ብኩሉ ነገር ንፉዓት ኮይኖም ሓደ ድማ ናይቲ ገዛ ሹም ዘጥፍእ ይኸውን፣ እወ። ቆልዓ ይህሉ። ጽቡቕ ኣለኻ። እዚስ ናይ እንዳ እከለ ዓሌት፣ እዚስ ናይ እንዳ እከለ ዓሌት ኣይመስልን ይበሃል። ያ፣ ጽቡቕ ኣለኻ፣ ጽቡቕ ኣለኻ። ወይ ድማ እቶም ገዛ ሕማቕ፣ ወይ ድማ እቶም ገዛ ኩሎም ሕማቓት ብልሹዋት ናይ ሰብ ገንዘብ በላዕቲ ሓሰውቲ ሕማቓት ወይ ድማ ሓደ ድማ ዝባርኾ ድማ ናይ ጉርብትና ዘብል ዝምድና ዘይቆርፅ በቃ ነቲ ገዛ ድማ ጽቡቕ ገይሩ። እዚ እኮ ናይ ባዕሉ ቅልሕ ዋኪል ድማ ሰብ ይኣምን። እዚ ናቶም ኣይኮነን ኢሉ ድማ ሕጂ ኣብ ዝኾነ ሕብረተሰብ ዘሎ እዩ ከምታት ነገር። ዘሎ እዩ፣ ምክንያቱ እሱ። ደቂ ሰባት ያው መላእክት ኣይኮናን። ኣይኮናን፣ ትኽክል ኣለኻ። ግን እቲ ሓንጎል ዘለዎ ግን እዞም ሰባት እዚኦምስ ዝመሃሩ ተዝኾኑ ያው ምክንያቱ ትሪኦ ኣለኻ። እታ ዕድመ ትሓልፍ እያ። እቲ ስልጣን ድማ ማንም ሰብ ስልጣን ዝነብር ሰብ የለን። ካልኣይ፣ የለን። ኣብዚ ሰዓት እዚ ብሓፂሩስ ካብ ናይ መገዲ ምልጠ መንግስታት ወይ ድማ እዞም ናይ በዓል ዓረብ ሃገራት መራሕቲ ይኹን በዓል ቀዛፊ ይኹን በዓል ሑስኒ ሙባረክ በዓል ገለ ገለ ስልጣኖም ከመይ ከይዶም፣ ከመይ ኢሎም ከም ዝወረዱ ሰብ ኣስተውዒሉ እንተዝኾን ኩሉ ማንኛውም በዓል ስልጣን ወይ ፖለቲካ ሰብ ክሳዕ ክንደየናይ እታ ክንድስ ኣብ ኣዱንያ ከለኻ ቅድማ ኣኺላ እያ በቃ ብሓንቲ ቀልጢፋ ትበጽሓካ። ግን ያ። እዚ ንዘስተውዓለ ሰብ እንታይ እዩ? ወላ ኣብ ቁርኣን እውን ርኢኻ ነዞም ኩሎም ኣንብያታት ብበዓል ሙሳ፣ በዓል ፈርዖን እዚ ኩሉ ክጀሃሩ እንከለዉ በቃ ከም ረቢ ኮይኖም መጠረሽትኡ ንሙሳ ርኢኻዮ ረቢ ልዓለሚን ኣዕዊትዎ እዩ። ኩሉ ግዜ ተበደለ ሰብ ምስ ተበደለ እዩ ዝኸውን ረቢ። እቲ ናይ ፈርዖን ናይ ገለ ኣብ ቁርኣን ሰሚዕናዮ ናይ ሰይድና ዩሱፍ ይኹን ዓለይሂ ሰላም ናይ ሰይድና ሙሳ ኣሕሰነ ልቂሰስ ኢሎም። እዚ ሰብ ከም ታሪክ እዩ ዝሪኦ። ግን ሓቂ እዩ። ሕጂ ግን ተፈሪዒኖም ዝነበሩ ከም በዓል ቀዛፊ 40 ዓመት ምስ ገበረ መሊከል ሙሉክ ኣፍሪቃ ተባሂሉ ልክዕ ከምዚ ሃይለ ስላሴ ዝበሎ ሃይለ ስላሴ እንታይ ኢሉ? ብነገስታት ንጉስ ኢሎም ኣቕሽቲ ናይ ዓድና ማለት እዩ። ግን መንግስቲ ሃይለ ማርያም እንታይ ገይሩ? 17 ዓመት ኣብ ትሕቲ ወንበሩ ከፍ ኢሉ 17 ዓመት። ጀማይካ ድማ ጀማይካውያን እንታይ ይብልዎ? እግዚኣብሔር ይብልዎ ንዕኡ። ሕጂ ክሳዕ ክንደይ ናይ ደቂ ሰባት ክሳዕ ክንደይ ናይ ጸማማት ምዃኑ። ቀዛፊ እውን 42 ዓመት ገዚኡ እዚ ሸኽ መን እዩ ዝበሃል ናይ ግብፂ መሸኽ ላኢላሃ ኢለላህ ሓደ ዓብዪ ሸኽ ነይሩ ኣላህ ይርሓሙ። ከሽክ ከሽክ ማለት ከ ኢኻ መስለኒ። ሸኽ ከሽክ። ሸኽ ክሽክ ማለት እዩ። እወ ዓብደልሓሚድ ከሽክ። ሽኩ እንታይ ኢሉ ቅድሚ ሕጂ መስለኪ ናይ ጀማዓት ቀብርስ ሃውን እሞ ኣብዚ ዓብዪ ቀብሪ ናይ መዛር ክገብረሉ ደሊ ማለት እዩ ቀዛፊ። እወ። ናይ ጀማል ዓብደልናስር ቀብሪ እንታይ ኢልዎ ሸኽ መን ሽሙ ሸኽ ክሽክ? እወ። ንዓኻ ትቐበለካ መሬትስ ኣይትህሉን እያ ኢልዎ። እዚ በቃ ድማ ኮይና ሕጂ ቀዛፊ ቀብሩ ኣይፍለጥን። ምክንያቱ ተቐቲሉ ሕማቕ ኣማውታ ሞይቱ ሰለስተ መዓልቲ ኣርባዕተ መዓልቲ እቶም ናይ ምስራጣ ህዝቢ መብዛሕትኦም ሰቦም ስለ ተቐተሉ መፂኡ ኩሉ ወለድ ደቀን ተቐተልዎን ከም ዝሪኦ ተገይሩ በኺቱ ሸቲቱ ማለት እዩ። ብድሕሪኡ ድማ ብኣየር ወሲዶም ማንም ሰብ ዘይፈልጥ ኣብ ሰሓራ ኣበየ ከም ተቐብረ ምክንያቱ ከም ናቱ ደገፍቲ ከም ሓደ መዛር ከይገብርዎ ኣበይ ከም ተቐብረ ኣይፍለጥን። ሕጂ ክሳዕ ክንደይ ማለት ግን መርገም መርገም እዩ ንባዕሉ መርገም እዩ ንባዕሉ ምክንያቱ ፈርዖን ዝነበረ ኩነታት መርገም እዩ ንባዕሉ ብለካ እሞ ክቡር ሓወይ ግን እዚ ነገር እዚ ሰብ ብዓይኒ እንዳረኣየ እንዳሰምዐ ኣይርዳእን። ያ ከቋርፀካ እየ እምበኣር ምስ ጋሻና ትፅበየላ ብጣዕሚ እየ ዘመስግነካ። ከቋርፀካ እየ የቐንየለይ። ሽክረን ባረከላ ፊክ። ሓራይ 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 ሽክረን የቐንየለይ። ኦኬ ማዓ ሰላማ። ራብዓ ከም ዝሰማዕክዮ ኢኺ መቸም ወዲ ሰብ ትዕቢት ማለት ክትርእዮ ከለኽሲ እቲ ትዕቢት ብጣዕሚ እዩ ንወዲ ሰብ ጎዳኢ። መጀመርታ ኣዳም ወይ ድማ ኣደም ምስ ተፈጠረ ከማን ከምኡ ኢሉ እዩ ሸይጣን ንኣደም ናይ ሰላምታ ስገደሉ ተባሂሉ ከመይ ገይረ ኣነ ካብኡ ዝበለፅኩ እንድየ ከመይ ገይረ ኣነ ነዚ ጭቃ ተፈጠረ ወዲ ሰብ ከመይ ገይረ ኢሉ እቲ ትምክሕቲ እዩ ርኢኺ። ካብቲ ዝነበሮ ፅቡቕ ቦታ ናብ ሕማቕ ናብ ሸይጣን ምዃን ካብቲ ናይ ረቢ ርህርህና ራሕማ ክወፅእ ዘብፀሖ ምትህልላኹ ማለት እዩ። ስለዚ ንሕና ኣብቲ ዲንና ከማንሲ ብዙሕ ነገር እዩ ዝምህረና። ናይ ቃቢል ናይ ሃቢል ተነጊርና ክልተ ኣሕዋት ንምንታይ እዮም ሓዉ ቃቢል ንሃቢል ንምንታይ ቀቲልዎ? ምክንያቱ ቅንኢ። ንምንታይ ናትካ እንታይ ሽሙ ዝገበሮ መብፅዓ ዝገበሮ ንዓኻ ረቢ ተቐቢሉካ ንዓይ ኣይተቐበለንን ኢሉ ቀቲልዎ ማለት እዩ። መጀመርታ ወዲ ሰብ ዝቐተለ ቃቢል ንሃቢል ክቐትል ከሎ ማለት እዩ። እዚ ከዓ ንሕና ንኸምኡ ንኸይንገብር እዩ ረብል ዓለሚን ሳምፕል ኣምፂኡልና ከምዚ ኣይትግበሩ፣ ሸይጣን ከምዚ ከስሕተኩም ይኽእል እዩ፣ ሸይጣን ዝበለኩም ኣይትከተሉ እንዳበለና ስጋብ ከምዚ ዓይነት ደቂ ሰባት ግፍዒ ኣብዚ ሰዓት እዚ ትርእዮ ዘለኺ ብሕልፊ ብሕልፊ ናይ ደቂ ኣንስትዮ ምድፋር ዝመፀ ኣነ ድቃስ እዩ ዝኸልአኒ። ንኩለን ደቂ ኣንስትዮ ኣብ ዓለም ተጋሩ ኩላተን ከምኡ ከም ዘብለን እውን ይፈልጥ እየ። እዚ ሲ ከመይ ይስማዓኪ? ኣነ ብሕልፊ ንእሽተይ ቆልዑ ምስ ቆልዑ ዝሰርሕ ስለ ዝኾንኩ ወላሂ ብጣዕሚ እዩ ዘሳቅየኒ ክነግረኪ። ከመይ ገይሩ እዩ ሓደ ድማ ሓደ ክልተ ዝደፍርዎም ከይመስለኪ እዚ ኩሉ ብዙሓት ኮይኖም ባዕላ ተዛረበት ኣብ BBC 15 ደቂ ተባዕትዮ ዝደፈርዋ ሕሰብዮ ማዕረ ከምዚ እንደገና ከዓሲ ድራማ ሰሪሖምስ ሎማዓንቲ ዝገርመክሲ እዚኦም ህግደፍ ሂትለራውያን እዞም ሂትለራውያን ሓሰውቲ ባዕላቶም ድራማ ዝሰርሕዎ እዚ ኩሉ ዓመታት ንህዝብና ከጨፍጭፍዎ ፕላን ዝገብሩ ዝነበሩ ህዝቢ ድራማ ኣምፂኦም ሲ እዚ ኩሉ ኣብ ትግራይ ዝገብርዎ ዘለዉ ሰረቕትን ናይ ባዕሎም ተጋሪኦም ዝገብሩ ዘለዉ ኢሎም ሲ ብተጋሩ ባንዳታት ኣኪቦም ሲ ከምኡ ገይሮም ድራማ ሰሪሖም ኣብ ፌስቡክ ኣውሪዶም ሕሰብዮ እሞኒ። ማዕረ ከምዚ ዓለም ሙሉእ እንዳተዛረበሉ፣ እዚ ኩሉ ኣብ ጋዜጣ ናይ ዓለም በዓል BBC በዓል ኩሉ ዝዛረበሉ ሲ እሳቶም ሲ ስቲል እዚ ኩሉ ድራማ ዝሰርሑልና ንዓና ንኸፅልኡ፣ እዞም ዓጋመ፣ እዞም ቆንዳፋት፣ እዞም ርጉማት፣ እዞም ሓሳዳት፣ እዞም ገለ እንዳተባሃለ እዚ ኩሉ ሓንጎል ሰብ ሓፂቦሞ፣ ወላ ነቲ ትግራዋይ ንባዕሉ ከማን ከምኡ ገይሮም ሓፂቦሞ። ሕጂ ከዓ ስቲል ከምኡ ኢሎም እዚ ኩሉ እንዳተረኣየስ ከምዚ የለ ገይሮም ክዛረቡ ከለዉ ከመይ ትርእዮ እዚ ጉዳይ እዚ? ኣነ ብጣዕሚ እዩ ዘባሳጭወኒ ክነግረኪ፣ ብጣዕሚ እዩ ዘባሳጭወኒ እዚ ክሰምዕ ከለኹ። ከመይ ትርእዮ? ስኸኒ ናይ ደቂ ኣንስትዮ ተሳትፎ ዝገብርኦ ዘለዋ ኣብ ዓለም ከዓ ንእግሪ መንገዲ ኢኸ ተዘከርክልና ፅቡቅ ነይሩ ክብርቲ ሓፍተይ። ኣይዋ፣ ናብ ሓቂ ከምዚ ምግባሮም እዚ ድራማታት ምስርሖም ለይደንቕ እዩ። ካብኡ ብላዕሊ ዝገብርዎ ኣለዉ ግፍዕታት ትርኢ ተለኻ ማለት እየ። መሊእኻ ኣፍካ ክትናገሮ፣ መሊእኻ ክትሰምዖ ብጣዕሚ ልዝግንን እዩ። ና ጓል ኣንስተይቲ ከምቲ ዝበልክዮ ንእሽቱን ቆልዓ ተደፊራ፣ ዓባይ ኣረጊት ነንበይቲ ትብልያ ትኽእሊ ተደፊራ፣ ወከማን ብሓደ ሰብ ለይኮነ እዚ ሸህየቶም ንምርካዕ ደልዮም ለይኮነ፣ ኣብቱ ሰብ እሱ ኣብቱ ሕብረተሰብ በሰላ ንምሕዳግ እዩ። ተረዲእኪ? እና ረእዮ ኣዶ ከፊላ ላሃለየት ደቃ ቀቲሎም ለኣ ኣቕተሉን ላበለት ምሕዳግ፣ ስብኣይ ኣብዚ ጠጠው ኣቢሎም ኣድሒዞም ጓል ኣንስተይቲ ምድፋር ኣብ ቅድሚኡ፣ ብሓደ ሰብ ከይትድፈር ብክልተ ሰለስተ ሰብ ብሓሙሽተ ሰብ ምድፋር፣ ልወላዲ ኣቦ ሕጎ ድፈር ኢልካ ምግዳድ፣ እዚ ኣራዊት እኳስ ለይገብሮ እዩ። ኣራዊት ኢልካ ክትፅውዖም ለኳሲ ከኣኑ ጥዑይ ስም ትብዮም ኣለኺ ኢኺ። ኣራዊት እኳስ ኣይሰርሖ እዩ ብዙ ወቅቲ እዚ ማለት እዩ። እና ከም ኣብነት ሓደ ዝሰማዕክዎ ብቀረባ ማለት እዩ ካብ ልገርመኪ ኣብትና ምድፋር ማለት እዩ። መፅዮምዋ ኣበየሎ ሰብኣይ ኢሎምዋ ሓቢኣቶ ማለት እዩ። እሳ ዳሕራይ ዋ ተጋሩ ጀግና እንዲኹም ትወልዳ ትበሃላ፣ ፍዕለን ጀጋኑ እየን ዝወልዳ፣ ግን ጀጋኑ እንዲኹም ትወልዳ ትበሃላ ኢሎም በሊ ንዕ ጀግና ክነውልደኪ ኢሎም ሰብኣይ ትሕቲ ዓራት ተሓቢኡ ማለት እዩ። ከዚ እዚ እንታይ ዓይነት ጠባሳ እንታይ ዓይነት በሰላ እዮም ዝሓድጉ ኣለዉ? ሜንታል ሄልዝ ያኒ ብሃመይ ብናይ ወዲ ሰብ ሓንጎል ክጫወቱ ሃም ደልዩ ኣለዉ ማለት እዩ። ክቕተል ለተለይኮነስ ወላ ነይሩ ለስ ብጥዑይ ከይነብር እዮም ዝገብርዎ ኣለዉ። እና እዚ ድራማታት ዝሰርሕዎ እዚ ዝሰርሕዎማ ብቐሊሉ ብካብኡ ሓሊፉ ነይሩ። ካብኡ ብላዕሊ ስለ ዝገብርዎ ኣለዉ እዚ ዝገብርዎ ኣለዉ እዚያት ብጣዕሚ ለሰቅቕ፣ ስፔሻሊ ኣብ ደቂ ኣንስትዮ ዝግበር ዘሎ ኣብ ህፃውንቲ ይኮነ ሬፕ ሲ ግዙት እዩ ብኤኒ ሃይማኖት ሉዚ ኢለ እዩ። እዞም ዝቐትሉ ኣለዉ ዝሓርዱ ኣለዉ እንትን ኣለዉ ሃይማኖት ኣልባ እዮም ለብለኒ ለሎ እዚ እዩ። ሃይማኖት ኣይብሎምን። ምክንያቱም ኤኒ ሪሊጅን እዚ ግበር ሪሊጅን የለይ፣ ኤኒ ሃይማኖት ኩሉ እዚ ልግዝት እዩ። በዓልቲ ሓዳር እኳ በዓልቲ ሓዳርስ እንድሕር ለይደለየት እኳ ከገድዳስ ይኽልኽል እዩ። ኣይኮነይ ማንም መፅዩ ክደፍራ ማለት እዩ። በዓል ገዝኣ እኳስ እንድሕር ለይደለየት ከገድዳ ኣይግብኦን እዩ። እና ብጣዕሚ ብዚ ተደሪኽና ድማ መሊስኻ ና ደቂ ኣንስትዮ ዝገብሮ ኣለዋ ምንቅስቃስ ብጣዕሚ ብጣዕሚ ፅቡቅ። እግሪ መንገደይ ከመስግነን ንደሊ ማሻኣላ ና ዓለም ለኸ ደቂ ኣንስትዮ ትግራይ ጀሚረን ኣለዋ ማሻኣላ ብጣዕሚ ኣብዚ ወቅቲ እዚ ዝተጣየሸ ማለት እዩ። ብጣዕሚ ፅቡቅ ዝሓዋሩ ኣነ ዝሓዋሩ ዓብዪ ስራሕ ክንሰርሕ ኢና ኩለና ደቂ ኣንስትዮ ትግራይ ዝብል እንትን እኒአኒ፣ ስፔሻሊ ኣብቲ ሃምዚ ለጋጠመን ደቂ ኣንስትዮ ንደቂ ኣንስትዮ ወኪለን ንደቂ ኣንስትዮ ክሕብሕባና ደቂ ኣንስትዮ ተጣባቅቲ ክኾና እዩ ተስፋይ፣ ዓብዪ ተስፋይ። ከምኡ ድማ UK ድማ ከምኡ ናይ በይነን መስሪተን ኣለዋ ማሻኣላ ብጣዕሚ ፅቡቅ። ደቂ ኣንስትዮ ትግራይ UK ትግራይ ብኩሉ ይምስረትሎ እዩ። ነጋሺ ሙስሊም ደቂ ኣንስትዮ ትግራይ ድማ እኒአዋ። ኩሉ እዚኣተን ኩሉ ተጠራሪፉ ተጠሪፉ ሓደ ኣምብሬላ ኮይኑ ዓብዪ ስራሕ ክሰርሕ እዩ ዝሓዋሩ ልብል ተስፋ እኒአኒ ክሰርሕ ለ እዩ እንሻላ። ግን ብኩሉ ዓዲ ልሳተፍ ኣለዋ ብጣዕሚ። ለዚ ከምዚ ልግበር ለሎ ስራሕቲ ልዘን ተጎድኣ ደቂ ኣንስትዮ ማለት ብዙሕ ሕሙም ክህሊ እዩ ብቱ ልስራሕ ለሎ፣ ብዙሕ ለይተደለዩ ቆልዑ ክውለዱ እዮም ብቱ ለጋጥመን ለሎ፣ ኣብ ሜዲኬሽን ገለ ኣክሰስ ለይብሉ ቦታ እየን ለለዋ ኣብዚ ወቅቲ እዚ። ሜንታል ሄልዝ እና ጓል ኣንስተይቲ ሞር ክትርድኣል ትኽእል ጓል ኣንስተይቲ እያ እና ከምዚ ዓይነት ማሕበራት ላተቋቋማ ዓብየን ፅቡቅ ስራሕ ክሰርሓ እየን ልብል ዓብዪ ተስፋ እኒአኒ። እንሻኣላህ ያው ኩለና ኣብ ጎነን ጠጠው ንብል ኢና። ከወግሕ እዩ። በቃ እዚኣ እየ። ክወግሕ እዩ። ከም ዝበልክዮ ብዙሕ ሰብሲ ዳርጋ ኣብቲ ውድባት እውን ኣይነበረን እዩ፣ ኣይተደራጀወን እዩ። ምክንያቱ ከም መንግስቲ ደረጃ እዮም ነይሮም ዘሕለፍዎ 27 ዓመት። ቅድሚ ሕጂ ውድባት ዝነበረስ ዳርጋ ተባታቲኑ እዩ ነይሩ እቲ ህዝቢ። ከምዚ ሕጂ ናይ ሕብረት ተጋሩ ደቂ ኣንስትዮ ኣብ ሰንበት ዘንበት ዘለና ከም ትርእዮ እውን እሳተን እውን ሕጂ እየን ተመስሪተን። ንሕና እውን ብተፈላለየ መንገዲ ዝምስረት ዘሎ እዚ ተደራጀው፣ ዋላ እቲ መንግስቲ ትግራይ እውን ተደራጀው እዩ ተባሂሉ፣ ተደራጀው። ብከምኡ ደረጃ ድማ ኩልኻ በብናትካ ተደራጂኻ ኣብ ሓድነት ንክትሰርሕ፣ ናብ ሓደ ንክዓልብ ማለት እዩ። ኣብ ተፈላለየ ቦታ እንዳኣተና ንገብሮ ዘለና ተፈላለየ ናይ ዙም ኣኼባ ይኹን ዋላ ናይ ኩሉ ብተግባር ከምዚ ሕጂ ዝረኣኽዮ ናይ ስዊድን ናይ ተፈላለየ ዓዲ ዘሎ ማለት እዩ። እዚ ብጣዕሚ ኣነ ካብቲ ተገረምክዎ ማለት እዩ። ምክንያቱ ቅድሚ ሕጂ ንሕና ሲ ኩሉ ግዜ ንልጠፍ ኢና፣ ንልጠፍ ኢና ነርና። ምስቲኦም ንልጠፍ፣ ምስቲኦም ንልጠፍ ኢና ነርና። ንባዕልና ነንሕድሕድና ተጋሩ ሲ ኣይንቀራረብን ኢና ነርና። ምናልባት ኣብቲ ውድባት ቀደም ዝነበሩ፣ ኣብቲ ቃልስታት ዝነበሩ፣ ምናልባት ገሊኦም ገሊኦም ስጋብ ሕጂ ዝፀንሑ ብውሕድ ክህልዉ ይኽእሉ እዮም። ንሕና ግን ብጣዕሚ ኣይነበርና። ሕጂስ ንመጀመርታ ኣነ ንዓኺ ንመጀመርታ እየ ዝፋለጠኪ ዘለኹ። ኣብዚ ጉዳይ እዚ እየ ፈሊጠኪ። ኩለን ዓዲ እንግሊዝ ዘለዋ፣ ኩለን ብዙሓት ኣብ ስዊድን እኳ ብሓደ ስለ ንነብር ዘለና ብዙሓት ተፈለጥኩወን ብናይ ደረጃ ናይ ቤተሰብ ምዃነን ወይ ደቂ ዓድና ስለ ንራኸብ ዝነበርና ቀደም ኣብዚ። ግን ብዙሓት ኣብ ዓለም ዘለዋ እዘን ኩለን ሕጂ ናይ ሕብረት ተጋሩ ደቂ ኣንስትዮ ተፋለጥኩወን፣ እዘን ኩለን ደቂ ኣንስትዮ ኣክቲቫት ኣይንፋለጥን ኢና። ስለዚ ሓደ ሓደ ግዜ እቲ ፀገም ክመፅእ እንከሎ ንፅቡቅካ እዩ። ልክዕ ብሕማቕ መፂኡና ብጣዕሚ ብሓያል ከም ዝበልክዮ፣ ኣነ እቲ ቆልዑት ኣደን ጓልን ብሓደ ምድፋር ክዝክር ከለኹ፣ በቃ እዚ ናይ ምድፋር ዝበሃል ክለዓል ከሎ ብጣዕሚ እየ ውሽጠይ ሕማቕ ዝስምዓኒ። እዚታት እዚ ተረኺቡ እንዳሃለዉ ግን ርኢኽዮ፣ እዚ ህዝቢ እዚ ክንደየናይ ጠንካራ ምዃኑ ሲ ኣብ ሱዳን ዝኣክል ኣብ ፀሓይ ኣብ ደገ ኮይኖም ከመይ ኣኽቢሮሞ የካቲት 46፣ መበል 46 ዓመት ርኢኽዮም። ደቂ ሱዳን ከዓ እግሪ መንገድና ብጣዕሚ ክነመስግኖም ዝግብኣና ህዝቢ ከም ሱዳን እዩ ሓውና፣ ተረዲእኪ? ሱዳን እዮም፣ እዚኦም እዮም ኣሕዋትና ዝበሃሉ፣ እዚኦም ኣሕዋት ዝበሃሉ። ሓውካ ኣብ ሽግርካ ዝኸውን ሓውካ ዝበሃል እምበር ናትካ ጥፍኣት፣ ናትካ ቅትለት፣ ናትካ ዕብየት ዘይደሊ፣ ናትካ ሕስረት ዝደሊ። ሕሰብዮ፣ በዓል ትግራይ ኩሉ ቦታ ከይዶም፣ እዚ ኩሉ ፋብሪካ ናይ መድሓኒት ርኢኽዮ ኢኺ፣ ብስእልታት ኣውሪድናዮ ኢና። እዚ ኩሉ ናይ እንዳ ቆርበት ፋብሪካ፣ ናይ እንታይ ምንታይ እሞኒ፣ ናይ እንዳ ፈትሊ ዝነበረ ኩሉ ኣቃፂሎም። እዚ ትግራይ ሲ ንመፃኢ 40 ዓመት፣ 50 ዓመት ንድሕሪት ክትምለሱ ኢኹም እንዳበልካ ከምዚ ዓይነት ግፍዒ። ደሓር ገሊኡ ሰባት፣ ገሊኡስ ንሕና እውን ከምኡ ወሪድና እዩ ኢለን ይድውላለይ። ዝገርመኪ፣ ከምቲ ተሕልፍዎ ዘለኹም ንሕና ኣሕሊፍና። መዓስ እዮም ኣሕሊፎም ከምኡ? ኣነ ኣይርድኣንን እዩ። መዓስ እዮም ከምኡ ዓይነት ፀገም? እሞ ብመን እዩ ከዓ? ብወያነስ ከምኡ ኣሕሊፍና፣ ወያነስ ንዓናስ ከምኡ እዮም በዲሊኖምና ዝበሃል። ኣነ ዘይተረድኣኒ፣ ንሶም ዝገዝኦም ዘሎ ኢሳያስ፣ ዝገዝኡ ዝነበሩ ኢህኣደግን ወያነን ከዓ ኢትዮጵያ። ኣበይ ናበይ ተራኺቡ? ከመይ ጌርካ ኢኻ ከተወዳድሮ ትኽእል? እቲኦም እንታይ ይገብሩ? እዚ 27 ዓመት ነዚ ክፍኣት እዚ ዝምህዝ ዝነበረ ሰብኣይ እዩ። ለይትን ቀትርን ሓሊሙ ነዚ ህዝቢ እዚ ክህልቕ ንሚእትን ገለን ዝኣክል ሚልዮን ኢትዮጵያዊ ኣብዚ ሽግር እዚ እትይዎ ዘሎ ኢሳያስ ኣፈወርቅን ምስዚ መሸርፈት መንግስቲ ናህና ኮይኑ ዘሎ ማለት እዩ። ተሓባቢሮም። እዚ ከዓ ውሽጡ ትኽክል ከም ዘይኮነ ሓሳዊ ምዃኑ ካብ መጀመርትኡ ፍሉጥ እዩ ነይሩ፣ ርኢኽዮ። ስለዚ ሲ እዚ እንዳተገበረ እንዳሃለወ እንደገና ብላዕሊ ኮይኑ ሰብ ክዛረብ ከሎ ብጣዕሚ ዘግርም ነገር እዩ። ግን እዚ ፈተና እዚ ድማ ሓሊፉ ከም ዝበልክዮ ናብ ፅቡቕ ከም ዝኸውን እየ ዝተኣማመን ኣነ እውን። ግን ናይ ግድን እዚ ሽግር እዚ ብኸመይ መንገዲ ሓሊፍና እንታይ ክንገብር ከም ዘለና እውን ኩሉ ትግራዋይ ክሓስበሉ ይግባእ። ሓድነቱ ከጠናኽር ይግባእ። ምስ መን እዩ ዝሰርሕ ዘሎ? እቲ ሽግር እኮ ሕጂ ኣይትፈልጥን ኢኺ። ኣነ ዕምረይ ሓቲተ ኣይፈልጥን፣ ትግራዋይ ዲኻ ወላ ኣይኮንካን ኢለ ሰብ ዝደወለለይ ሓቲተ ኣይፈልጥን ቅድሚ ሕጂ ክነግረኪ። ምክንያቱ ንዓይ ኩሉ ሓወይ ነይሩ። ኣብ ሰዓት እዚ ግን ንዓይ ኩሉ ሓወይ ኣይኮነን፣ ሓወይ ኣይሪኦን እየ። ምክንያቱ ንምንታይ ደልዩ ከም ዝደወለልካ ደሓር ምስ ተዛረበኪ ኢኺ ኣፀቢቅ ትፈልጢ ማለት እዩ። ስለዚ እዚ ድማ ክፍኣት ኣይኮነን፣ ወላ ምስ ሰብ ምፅላእ ኣይኮነን። እንታይ እዩ ናትካን ደይናትካን ምፍላጥ እዩ። ንሕና ኣብ እስልምና እውን ከም ዝትፈልጥዮ ረሱል ሰለላሁ ዐለይሂ ወሰለም እንታይ ኢሉ እዩ? المؤمن لا يلدغ في جحره مرتين። ክልተ ግዜ ሲ ኣብ ውሽጡ ሲ ክውቃዕ የብሉን እዩ ዝብል። እዚ ክልተ ሳልሳይ ራብዓይ ዓሽራይ ዝውቃዕ እንድሕር ኮይኑ ደንቆሮ እዩ። ምክንያቱ ዓሻ ማለት እዩ። በቲ ዝተቐድሚ ሕጂ ዘሕለፎ ዘይመሃር ማለት እዩ። ንሕና ከዓ ከምኡ ዓይነት ህዝቢ ይኮናን። እቲ ለዋህነትን እቲ ምስ ሰብ ፍቕሪ ምድላይ ግን ንዓና ብጣዕሚ ወፂዑና ክነግረኪ ራብዓ ብጣዕሚ ወፂዑና። ሕጅስ እንደገና ከዓ ንኸይዛረብ ከማን ዝስከፍ ኣሎ ትርእዮ ኣለኺ። ከምኡ ፅልኢ እንዶ ኣይነብዝሕ ይብለኪ ገሊኡ ሰብ። እንታይ ፅልኢ ክነብዝሕ? ኣብ ፅልኢ ተባዕጠጠ ሲትዌሽን እንዲ ነይሩ ግዲ። ንሕና እኮ ወላ ብኤርትራ ይኹን ወላ ብኢትዮጵያ፣ ኢትዮጵያ ንባዕላ ሲ ከም ኣምሓራ መጠን ፀላኢና ነይሩ፣ ነፃነት ወፂኦም ኣሕዋትና ኢሉ ስለተመለሰ እዩ እምበር ምስ ኣምሓራ ኢሉ ደኣ ካልኣይ ደኣ ሕውነት ይፍጠር ነይሩ ይመስለኪ? ድሕሪ እዚ ኩሉ ሽግር፣ ድሕሪ ሓውዝየን፣ ድሕሪ ናይ ደርጊ ዘጥፈኦ ህዝቢ ትግራይ ሕውነት ድኣ ይፍጠር ነይሩ እዩ። ግን ወሲኖም ባዕላቶም ከምኡ ክገብሩ፣ ሃገሮም ከየልምዑ፣ ትግራይ ንህዝቢ ትግራይ ከይሓስቡ ተፀጊዖም ኢትዮጵያ ኢትዮጵያ ዝብል ፍቕሪ ሒዝዎም ናብ ኢትዮጵያ ከይዶም። ህዝቢ ትግራይ ከዓ ለኪሞሞ። በቲ ጎኒ እንደገና ከዓ ኤርትራ ኤርትራ እናበሉ ከዓ ቀዳምነት ኤርትራ ኣቐሚጦም ትግራይ ኩሉ ግዜ ድሕሪት ምስ ኣቐመጥዋ ህዝቢ ትግራይ ከም ካልኣይ ደረጃ እንዳቐመጡ ከዓ እንደገና ከዓ ኣውቂዖሞ ማለት እዮም። ስለዚ እዚ ኣነ ዝብል እቲ ህዝቢ ክሓስበሉ እዩ ዝግባእ። ኣነ ነፃ ኮይነ እየ ክዛረብ፣ ምክንያቱ ኣነ ካብ ማንም ኢንተረስት የብለይን፣ ፖለቲከኛ ኣይኮንኩን፣ ላ ስልጣን ኢንተረስት የብለይ፣ ወላ ህዝቢ ይደግፍ ኣይደግፍ፣ እቲ ሓቂ ኣነ ነቲ ህዝቢ እዚ ይግብኦ ኢለ ዝሓስበሉ ንህዝቢ ትግራይ ግን ዘግድሰኒ ህዝቢ ትግራይ እዩ። መሬት ትግራይ እዩ ዘግድሰኒ ንዓይ። ኩላህና ከዓ ከምኡ ክኸውን ዘለዎ። ድሕሪኡ ኣብቲ ህዝቢ መፂኡ ወሳኒ ኮይኑ ብሓላፍነት ዝወስድ መሪሕነት ከዓ ህዝቢ ትግራይ ካብ ብሕጂ ክነቅሕ ኣለዎ፣ ክትስእ ኣለዎ፣ ከም ቀደሙ ማለት እዩ። ቀደሙ ንቑሕ እዩ፣ ግን ኣክሰፕት ክገብር የብሉን። ሕጂ ፍፁም ዘይምእምኦ ነገር ክፅበ የብሉን፣ ክቐበል የብሉን፣ ክቃወም ኣለዎ። ህዝቢ ትግራይ ከዓ ንቑሕ ህዝቢ እዩ። ንዕኡ ዘይጥዕሞ ዘይምእምኦ እንተኮይኑ ክቃወም ኣሎ እየ ዝብል። እሞ በዚ ጉዳይ እስኺ መጠረሽታ መደምደሚ እንታይ ትብልና? ከመይ ትርእዮ? ኣነ ኤክስትሪም ከይደ ከይከውን ተስፋ ይገብር፣ ግን ኣነ ኤክስትሪም ኮይኑ ኣይስምዓንን። ምክንያቱ ኣነ በዚ ዝሪኦን ዝሰምዖን ዘለኹ ካልእ ሰብስ ካልእ ምገበረ ነይሩ ከማን እየ ዝብል። ምክንያቱ እንታይ ዝገበረ ህዝቢ እዩ? እንታይ ኢና ጌርና ንሕና? ስጋብ ከምዚ ክትጠሓኑ ኣለኩም፣ ክትጨፍለቁ ኣለኩም፣ ክትጠፍኡ ኣለኩም ዝበሃል ንዓና ንህዝብና ዝወሪዱና ዘሎ ሲ እንታይ ስለ ዝገበርናዮ ኢና? ክንዲ ሃገርና ሃገሩን ህዝቡን ከፊቱ ስደተኛታት ተቐቢሉ ኣምሂሩ ክንዲ ዝሰደደ ሲ ንምንታይ እዩ እዚ ጭካነ እዚ ዝወርዶ ዘሎ? ንሕና ከመይ ጌርና ኢና ክንቅበሎ ዘለና? ከመይ ጌርና ኢና መጠረሽታ ምኽሪ ትህብዮ ነቲ ህዝብን ነቲ ውድብን? ድሕሪኡ ክንድምድም ኢና። ክብርቲ ሓፍተይ ሒዘኪ። ተፈደሊ። ብስሚላህ ራሕማን ራሒም። ሃምቲ ዝበልክዮ ብዙሕ ግፍዕታት ዝኾነ ይሓልፍ ዘሎ፣ ግን ልቱ ሕብረት ሃምቲ ዝበልናዮ ና ደቂ ኣንስትዮ ሕብረት፣ ና ኩሉ ሕብረት ብሓደ ምዃን፣ ዓሳ ኣን ተክረሁ ሸይአን ፈሁወ ኸይሩን ለኩም እዩ ኮይኑ። ትግራይ ልባዕላ ያኒ ክፍስረሉ ትፀልኡ እወ፣ ምናልባት ትፀልእዎ ነገር ሲ፣ ሕጂ ትፀልእዎ ነገር ግን ንዓኻትኩም ፅቡቅ ክኸውን ይኽእል እዩ። ክኸውን ይኽእል፣ እወ። እወ፣ ስለ ሕማቁ ጥራይ ስለ ንርኢ ዘለና፣ እወ። እወ። እና ልትግራይ ክትፍለጥ ክኢላ እያ ብዓለም። ያው ልተወደአ ቃልሲ ተወዲኡ፣ ልተጎድአ ተጎዲኡ፣ ያው ሓራ ክትወፅእ እያ፣ ነፃ ክትወፅእ እያ፣ ዓባይ ትግራይ ትኾን እያ እንሻኣላ። ኣሚን እባ እንሻኣላ ክትኾን እያ። ኣሚን። ኣሚን። እና ድሕሪ ዱዓ ኩሉ ግዜ ኣሚን ኢና ንብል ዘለና። ኣሚን እዩ። እና ስለዚ ለኣና ብሓደ ክንሓብር ሞር ገና ከድልየና እዩ። ሞር ክንሓብር፣ ሞር ክንሰርሕ፣ ኣስላማይ ኮነ ክስታናይ ኮነ፣ እዚ it's not about politics። እዚ ስለና ዓድና እዩ፣ ስለናይና። ልወያነ ደጊፈ እየ፣ ልብልፅግና የደገፍኩ የኮነይ። Everyone, it's up to them ልመን ክድግፉ። ግን ኣብዛ ወቅቲ እዚኣ እንድሕር ልብልፅግና ይድግፍ ኣለኹ ክብል ኮይነ ይቕበሎ ኣለኹ፣ እቲ ኩሉ ልስራሕ ኣሎ ትግራይ ይቕበሎ ኣለኹ ይብለኒ ኣሎ ማለት እዩ ላእየ። ተረዲእኪ? ብልፅግና ትኽክል እዩ ልብለኒ ኣሎ ተሃልዩ ሓደ ሰብ፣ ትሉ በፅሕ ኣሎ ኣብ ልዕሊ ቤተሰበይ፣ ኣብ ልዕሊ ሰበይ፣ ኣብ ልዕሊ ህዝቢ ትግራይ ይድግፎ እየ፣ እንጨውጨው እየ ይብለኒ ኣሎ ማለት እዩ። ስለዚ ኩለና ብሕብረት ህዝቢ ትግራይ ማለት እዩ፣ ኩሉ ህዝቢ ትግራይ፣ ፈታዊ ህዝቢ ትግራይ ብሕብረት ክንሰርሕ እኒአና። ሕና ህዝቢ ትግራይ ንባዕልና እኹላት ኢና። ያኒ ፅቡቅ ክገብር ልደለየ ልድሕሪት ኣይትብሉ እየ፣ ኣህለ ወሳህላ። ግን ህዝቢ ትግራይ ሞር ሓድነትና ኣስላማይ ይኮነ ክስታናይ ይኮነ ከምቲ ልበልክዮ ዓንቶ ሱዳን ገረወትና እያ ሱዳን። ብሃይማኖት ኣልባ ክንጭፍጨፍ ተለና፣ ብሃይማኖት ኣልባ ክንውረር ተለና ማለት እዩ። ብናይ ኢሳያስ መንግስቲ፣ ብናይ ኢሳያስ ሰራዊቲ፣ ብና ኣብይ ሰራዊቲ ዝተቐበለና ዞስላማይ ዝበሃል ሱዳን እዩ። ስለዚ ሃይማኖት ምንም ኣብዚ ለእትዮ ነገር የለ ምዃኑ ለርኢ ምዃኑ እዩ። ማሻኣላህ ርኢኽያ ተኮይንክያ ሓድነት ዓለም ለኸ ማሕበር ሙስሊም ትግራይ ለውፅዋ መግለፂ እኒኦ። መግለፂ ነይራ ቅድም ኢላ ለውፃኽዋ ቅድሚ ሰሙን ዶ ትኾን ብዚኣ ብጣዕሚ ፅቡቅ ገይራ ለወፀት ማለት እዩ። ና ዓለም ለኸ ኣሕና ጨፍጨፍትናይ ሓረድትናይ ቀተልትናይ ናይ ኢሳያሲ ንኣብይ ሰራዊት እዮም። ብጣሕ ኮነ እዚ ኮነ ገለ ኮነ እዚኣ ሃብ መደምደምታ ምእንቲ ክተሓላልፋ ስለ ዝደሊ እየ። It doesn't matter ኣስላማይ ኤርትራዊ ኮነ ክስታናይ ኤርትራዊ ኮነ ኣስላማይ ኣምሓራይ ኮነ ምልሻ ኣምሓራይ ኮነ ክስታናይ ምልሻ ኣምሓራይ ኮነ ለኣየ ኩሎም ሓደ እዮም። ሃይማኖት ኣልባ እዮም ለኣየ። ምክንያቱም ሃይማኖት ህዝቢ ኣጥፍእ ልብል ይኮነይ። ትፈልጡ ኢኸ ብሃይማኖትና ሓደ ሰብ ለጥፍአ ዳርጋ ንዓለም ህዝቢ ለጥፍአ እዩ። ሓደ ህዝቢ ሓደ ሰብ ለድሐነ ድማ ዳርጋ ንዓለም ህዝቢ ለድሐነ እዩ ልብል ማለት እዩ። ስለዚ እዚኣቶም ለኣና ሃይማኖት ኣልባ እዮም። ጨፍጨፍትና ኣስላማይ ኮነ ክስታናይ ኮነ ለኣና በዘየግድስ በባና ዓይኒ ሃይማኖት ኣልባ እዮም ቶም ዝጭፍጭፉና ዘለዉ። እንድሕር ብሃይማኖት ኮይኑ ሱዳን ኣስላመይቲ እያ ዝተቐበለትና። It doesn't matter እዚ ሂማኒቲ እዩ ለርኢ። ኣብቱ ሰብ ለሎ ሂማኒቲ እዩ ለርኢ እምበይ ሃይማኖት ይኮነ ለርኢ። ሃይማኖታዊ ዝኾነ ኣይጭፍጭፍ እዩ። ሃይማኖት ይሕግዝ፣ ሃይማኖት የድሕን እዩ። ስለዚ ኣሕና ህዝቢ ትግራይ እተን ክልተ ዓበይቲ ሃይማኖታት ብሓደ ኮይነን ክሰርሓ ይሰርሓ ኣለዋ እየን። ኣልሓምዱሊላህ no doubt with it ብጣዕሚ ፅቡቅ ኣለዋ፣ ይሰርሓ ኣለዋ፣ ክሰርሓ እየን ልቕፅል። ህዝቢ ትግራይ ብሓደ ኮይኖም ልቕፅለ ናማንም ሰብ ተለየእተዩ ኤኒ ኮንፍሊክት ተሃልዩ ብሓደ ክፍታሕ፣ ብሰላም ክፍታሕ፣ ኩሉ ነገር ብሓደ ኮይንካ ብሓድነት ኣብ ሓድነትና ማንም ሰብ ክኣቲ ሃምለ የብሉ ድማ ብዚ ወቅቲ እዚ እርግጠኛ እየ ኩሉ ላፈለጠ ሃምሊ መፀ ማለት እየ። ኤኒ ብሄር ብሄረሰብ ወላ ናይ ኤርትራ ወታደራት ኾኑ ወላ እቶም ክፈላልዩ ይደልዩ ማለት እየ። ስለዚ ኣነ ክላቦ ልደሊ ኣሕዋተይ ሞር ተሃለወን ወፂአን ሃምዚ ዝተኽኣለና ኩለና ብልተኽኣለ ኩሉ ይሰርሕ ኣሎ እዩ ኣስላማዩ ክስታናዩ። ያኒ ሚድያ ወፂ ለይ ክናገር ይኽእል እዩ፣ ግን ብዙሕ ከምቲ ትፈልጥዮ ብዙሕ ግሩፓት ኢለ ኣለና፣ ብዙሕ መዋጮ ነዋፅእ ኣለና ንዓድና ንህዝብና ክንረድእ ብብዙሕ ግሩፓት እኒአና። ብዙሕ ግሩፓት ይንቀሳቀስ ኣለዋ፣ ደቂ ኣንስትዮ ከምኡ ይንቀሳቀስ ኣለዋ። ኣብ ሚድያና ደቂ ኣንስትዮ ነዞም ኣብ መቐለ ዘለዉ ቤት ትምህርቲ ተፀጊዖም ከም ዘብፅሓ እውን ርእየ ነይረ። ናይ ዩኬ ነጋሺ ሙስሊምስ ኣብፂሐን ኣለዋ። ከዚ ድማ ብካልኦት ዝተወሰና ክልተ ግሩፓት ድማ ክነብፅሕ ኣብ ምሕሳብ ኣብ እንትና እኒአና ማለት እዩ። ላበይ ላበይ ላብለይ በፅሕ ዓድታት ንምብፃሕም ኮሙኒኬት ላግበርና ኢና ለለና። ላፍቱ ሞር ዝተጎድኣ ዓድታት ተሃልዩ ክንርኢና ክነብፅሕ ማለት እዩ። ዝተፈላለያ ግሩፓት ግሩፕ ኣራሕማን እኒኣ፣ ግሩፕ ዓለም ለኸ ማሕበር ሙስሊም ትግራይ እኒአዋ። ኣብ ምውፃእ ዝተፈላለያ ግሩፓት እየን። መን እየን ፀሪሐ መን እየን ክሓድር ምስኡ ድማ ምስቲ ናይ ኩሉ ዘሎ ብሓባር ዘሎ ድማ እውን ኣለና ኢና። ኣብቲ ናይ መኸተ ናይ ንኣብነት ሕጂ መኸተ ናይ ስዊድን መኸተ ናይ ዓዲ እንግሊዝ ዘሎ ከዓ ምስቲ ብሓፈሽኡ ብሓደ ዘሎ ኣብ መኸተ መሎ ኣብዚ እውን መኸተ ኣለና። ደቂ ኣንስትዮ ንባዕሉ መኸተ ትግራይ ደቂ ኣንስትዮን ከምኡ ኣቋቂመን ኣለና። ፅቡቅ እዩ ዝካየድ ዘሎ ብኩሉ ዓዲ ብኩሉ መዳይ ዝካየድ ዘሎ። እዚ ሞር ክበዝሕ እኒአዎ፣ እዚ ሓድነትና ሞር ክጥንክር እኒአዎ። ኣጆኹም ኣጀና ትግራይ ትስዕር ክብለኩም እየ ልደሊ። ክወግሕ እዩ ድማ። ክወግሕ። ብጣዕሚ እየ ዘመስግነኪ ራብዓ። ካልኦት እውን ከምዚ ኢሎም መፂኦም ወላ እካ ናይ ባዕሎም ሜድያ ከም ዝብልክዮ ተዘይሃለዎም ኣብዚ መፂኦም ሓሳቦም ክገልፁ ንኩሉ ክንዕድም ኢና። ዝተፈላለየ ሰባት ክንዕድም እንዳዓደምና ክንገልፅ ኢና። ስምዒትና ዘሎ ኩነታት ክነልዕሎ ኢና። ኩሉ ግዜ ሓድሽ ኩነታት ኢና ንሰምዕ ዘለና። ግን ከም ዝበልክዮ መጠረሽትኡ ናይ ህዝቢ ወፅዓ ስለ ዝኾነ ናይ በደል ስለ ዝኾነ ረብል ዓለሚን ከዓ ምስ ተበደለ እዩ ዝኸውን፣ ምስ ተወፅዐ እዩ ዝኸውን። መጠረሽትኡ ረቢ ክዕውተና እዩ። ከምቲ ኩሉ ግዜ ዝተለመደ ናይዚ ሶሻል ሜድያ ዝበሃል ከኣ ሳብስክራይብ ግበሩ ኢኹም፣ ኣብ ዘይገበርኩም ሸር በልዎ ኢኹም። ንመጻኢ ኣብዚ ብዩቱብ ዙምን ወይ ዩቱብን ወይ ብኻልእ ክንራኸብ ኢና። ፌስቡክ ዘለኹም ተኸታተልቲ ከኣ ናብዚ ክትመጹ ክንዕድመኩም ኢና። እንደገና ድማ ናይ ፕሮፋይል እንድያ ነይራ ፌስቡክ ናተይ፣ እታ ፔጅ ኣላትኒ ሓንቲ፣ ናብኡ ስጋብ ዝቕየራ ከኣ ከመላኸተኩም እየ። ራብዓ ብጣዕሚ እየ ዘመስግነኪ፣ ኣኽቢርኪ ናብዚ ቦታ ዝመጻኺ በቲ ተሳተፍክዮ፣ ኩሉ ዝሓሰብክዎ ነጥቢ ኣልዒልና ኢለ እየ ዝሓስብ። ተዘየለ ኣብ ካልእ መደብ ከኣ እንደገና ክትመጽና ትኽእሊ ኢኺ። ብጣዕሚ እየ ዘመስግነኪ። የቐንየለይ። ኣኽቢርኪ ስለ ዝዓደምክኒ እውን የቐንየለይ። ሓንቲ ክዛረባ ዝደለኽዋ እወ። ዘይተናገርክዋ መጀመርታ ማለት እየ። ኩርዓትና ኢኺ፣ ኩርዓት ትግራይ፣ ኣዶ ትግራይ። እዚ ብኩሉ ሙስሊም ሕብረተሰብ ትግራይ ከተሓላልፈልኪ ልደሊ ማለት እዩ። ወከማን ብኩሉ ህዝቢ ትግራይ ፈትወኪ ኢና። ንበርልና፣ ኣጆኺ ኣብ ጎንኺ ኣለና። ትገብርዮ ኣለኺ ኩሉ ስራሕ ማሻኣላህ ማሻኣላህ ይበል ለብል እዩ። ዕድመኺ ረቢ የንውሐዮ። እና ንበርልና፣ ኣጆኺ ኣዶ ትግራይ ኢኺ። ኩሉ ግዜ ላዕሊ ክትኸዲ ይምነ። ኣሜን ኣሜን። የቐንየለይ የቐንየለይ ራብዓ። ኣነ እውን ብጣዕሚ እየ ዘመስግን ንኩሉ ህዝቢ ትግራይ። ሓቂ ሓይሽ ብጣዕሚ ተሓቢነ ኣነ ብህዝቢ ትግራይ ብምሉኡ፣ ደቂ ኣንስትዮ፣ ደቂ ተባዕትዮ፣ መናእሰይ፣ ኣብ ዲያስፖራ ዘሎ፣ ኣብ ውሽጢ ዘሎ፣ ካብ ትግራይ ከማነይ ብናይ ትግራይ ሜድያ ሃውስ ኢንተርቪው ሪኦም ኮንታክት ዝገበሩኒ ዘብፅሑለይ እውን ብጣዕሚ እየ ዘመስግኖም ዝረኣይዎ። ማለት ኣነ ህዝቢ ትግራይ ሕጂ እየ ተፋሊጠዮ ከምዚ ብቐረባ፣ ብጣዕሚ እየ ተደኒቐ ብኡ። ኣነ እውን ብተፈላለየ ሰባት ከም ዝበልክዮ ከም ኣደ፣ ከም ሓፍቲ፣ ከም ኣብነት ጌርኩም ዝወስዱኒ ዓቢ ሓላፍነት እዩ ዝስምዓኒ፣ ናይ ብሓቂ ሓላፍነት እዩ ዝስምዓኒ። ብሓደ ኮይንና ፅቡቕ ንክንሰርሓሉ፣ ረቢ ዝፈትዎ ስራሕን ህዝቢ ዝጥቀመሉን ቀንዲ እሱ እዩ። ረቢ ዝፈትዎ ህዝቢ ዝጥቀመሉ እዩ። መጠረሽታ ረሱል ሰለላሁ ዐለይሂ ወሰለም እንታይ ኢሉ? እቶም ጥዑያት ዝበሃሉ ሰባት፣ እቶም ዝበለፁ ዝበሃሉ፣ እቶም ንሰብ ዝጠቕሙ እዮም። ያኒ ኣሓብኩም ኢለላህ ኣንፈዓኩም ልናስ ኢሉ። ረቢ ዝፈትዎ ሰብ ንሰብ ዝጠቅም ሰብ እዩ። ንሰብ ይጥዓሞ ዝብል፣ ንሰብ ይተሓገዝ ዝብል፣ ንሰብ ይርሃወሉ ዝብል ሰብ እዩ ረቢ ዝፈትዎ፣ ረሱል ዝፈትዎ። ኣነ ከምኡ እየ ዝፈልጥ እስልምና። ኣብ ፖለቲካ ከም ዝበልክዮ ኣይኮናን ኣቲና፣ በቲ ዲንና ኢና ንዛረብ ዘለና። እዚ ግን ናይ መንነት ጉዳይ እዩ። ሃገር ከይሓዝካ መስጊድ ክስራሕ ኣይክእልን፣ መስጊድ ክህልወካ ኣይክእልን፣ ሃገር ከይሓዝካ ቤተክርስትያን ክህሉ ይኽእልን። እንኳን ዶ መሬት ኣብ ኣዱንያሲ ዝገርመኪ፣ እዞም ደቂ ኡርዱን እንታይ ይብሉ፣ ጀና ንባዕላ ፓራዲስ ወይ ድማ ገነት ብዘይ ሰብ እንታይ ዋጋ ኣለዋ? ብዘይ ሰብ ዝኸውን ነገር የለን። ስለዚ ሰብ ክህሉ ኣለዎ ንቐደም ኩሉ ነገር ክመፅእ። ወዲ ሰብ ተዘየሎ ግን ኩሉ ትርጉም የብሉን ማለት እዩ። ንዕኡ ስለ ዝኾነ ኢና ኣብዚ ቃልሲ እዚ በቲ እስልምና ዝብሎ ዳዕዋ እዩ። ኣነ ካብ ዳዕዋ ወፂኣ ኣይብልን እየ። ብዙሕ ሰብ ካብ ዳዕዋ ወፂኣ ተቐይራ ከምዚ ኮይና ዝብል ኣሎ። እዚ ናይ ባዕሉ ረኣያ እዩ ዝኸውን። ኣነ ግን ኣብቲ ዝኣምነሉ መርገፅ ንድሕሪት ኣይብልን እየ። ረቢ ይተብተና፣ ኣብ ሓቂ መንገዲ ከዓ ቀጥ የብለና። ባረከላ ፊኪ፣ ጀዛክላ ኸይር። سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته. وعليكم السلام.